ፈቲና ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና፣ ቅድሚ ምሟቱ ክናዘዘልና፣ ኣብ ትርኣስ ውሑጅ ንብዓትኪ፣ ረኣየኒ ደቕ ሓልዮትኪ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ትሕዝቶታት ማሕበራዊ፣ ቁጠባዊ ከምኡውን ፖለቲካዊ ትሕዝቶታት ሒዝናልኩም ንመጽእ፣ ንሎሚ እውን ከም መቐጸልታ ናቱ ኣብ ሓደ ፍልይ ዝበለ ኩርናዕ ኢና ሒዝናልኩም መጺና ዘለና። ፈለማ ግን ካብዛ ህድእትን ሰላማዊትን ዝኾነት ናይ ሓባር ቤትና ሃገረ ኤርትራ ዝኸበረ ሰላምታና ነቐድም ኣለና ደጊምና። ሎሚ ፈለማ ብምንታይ ኢና ክንፍልሞ ደልየ ዘለኹ? ብምስጋና እየ ክፍልሞ። ኩልኹም ኣብ ኩሉ ኩርናዓት ዓለም ዘለኹም ነዚ ሜድያ እዚ፣ በዚ ሜድያ እዚ ነቕርቦ ትሕዝቶ ትህብዎ ዘለኹም ግብረ መልሲ፣ ርእይቶታት፣ ሃነጽቲ ሓሳባት ኣዚና ኢና ነመስግነኩም። ኣብ ኩሉ ኩርናዓት ዘለኹም ኤርትራውያን ኣዝዩ ንውሽጥኻ ዝተናኽፍ፣ ሞራል ዝኸውን፣ ስንቂ ዝኸውን ሓይሊ ሓሳባት ትቡና ዘለኹም፣ ዋንነት ናይ ታሪኽ ተሰሚዕኩም፣ እዚ ሜድያ እዚ ናትኩም እዩ፣ ናህና እዩ፣ እዚ ታሪኽ እዚ ናትና ኢልኩም፣ ብስምዒት ትገብሮ ዘለኹም ኮመንትስ ይኹን ዋላ ሓሳባት ይኹን ኩሉ፣ በዚ ኣጋጣሚ እዚ ብቐዳምነት ከነመስግነኩም ንፈቱ። ጎኒ ጎኒ እውን ቅድሚ ገለ ግዜ ኣብዚ መደብ እዚ ምስ ሓደ ተጋዳላይ ሓደ ፍሉይ ኣርእስቲ ሂብና፣ ህዝባዊ ግንባር ክሳብ ኣዲስ ኣበባ ከይዱ ዝሓረረ እንታይ ረኸቦ ታሪኽ ዘይነገረ ብዝብል ምስ ዘርእዝጊ ዳዊት፣ ምስ ተጋዳላይ ዘርእዝጊ ዳዊት ዘቕረብናዮ ትሕዝቶ ክልተ ክፋላት ተኸታቲልኩሞ። ሽዑ ንሽዑ ግን ኣብታ ካልኣይቲ ክፋል ምስ ገበርናዮ፣ ተጋዳላይ ዘርእዝጊ ናይ ህይወት ነገር ኮይኑ ብመስዋእቲ ምስ ሓለፈ፣ ማዕበላዊ ዝኾነ ስምዒት፣ እንታይ ቃላት እውን ይሓጽረኒ ኣሎ ንዓይ፣ ዝገበርኩሞ ግብረ መልሲ፣ ዝገለጽኩሞ ስምዒታት ኣዝዩ ኣዝዩ ተናኻፊ እዩ እሞ፣ እንታይ ብኸመይ ቃላት ከም ዝገልጾ ንዓይ ጠፊእኒ ኣሎ። እቲ ስምዒታት ግን ስምዒታት ኩሉ ኤርትራዊ እሞ ኣዚና ነመስግን ነቲ ዝሃብኩሞ ግብረ መልሲ። እዚ ኢለ ናብ ናይ ሎሚ ቃለ መጠይቕና ክንኣቱ። ናይ ሎሚ እውን ኣብ ፍልይ ዝበለ ኩርናዕ ሒዝና ኢና መጺናኩም ዘለና። ናይ ሎሚ ትሕዝቶና ከምቲ ቃልሲ ኣብ ውሽጢ ሃገር ዝነበረ፣ ኣብ ደገ እውን ንዝካየድ ዝነበረ ቃልሲ ዘተኮረ ትሕዝቶ ኢና ሒዝናልኩም መጺና ዘለና። ብፍላይ ድማ ኣብ ቃልሲ ደቂ ኣንስትዮ። ደቂ ኣንስትዮ ኤርትራ ኣብ ውሽጢ ሃገር ዝገበርኦ ናይ ህይወት መስዋእቲ፣ ናይ ሞራል ኣስተዋጽኦ፣ ኩሉ ነገራዊ ትሕዝቶ ዝገበሮ ቃልሲ ሓደ ኮይኑ፣ ኣብ ደገ ዝነብራ ዝነበራ መንእሰያት ደቂ ኣንስትዮ ድማ ኣብቲ ግዜ እቲ ኣብ ግዜ ብረታዊ ቃልሲ ዝሰርሕኦ ታሪኽ መዘናን መዳርግትን ዘይብሉ እዩ። ብዙሕ ግዜ ዝጥቀስ ናይ ኣዴታት ዓዲ ጥልያን ተባሂሉ ዝጥቀስ ኣሎ። ብሓፈሻ ግን ኩሉ ኣብ ደገ ዝነበራ ኤርትራውያን ደቂ ኣንስትዮ ተጻወቶ ኣበርክቶ፣ ማእከላይ ምብራቕ ትብል፣ ኤውሮጳ ትብል፣ ኣብ ኩሉ ኤስያ፣ ኩሉ ብሓፈሻስ ኣብቲ ሸውዓቲኡ ክፍላተ ዓለም ኤርትራውያን ደቂ ኣንስትዮ ተጻወቶ ተራ ኣብ ትሕቲ ዝኾነ ይኹን ኩነት ንወለዶታት ክዝከር ዝነብር ታሪኽ እዩ። ንሎሚ ክቡራትን ክቡራን ተኸታተልቲ ኤርትርያን ሜድያ ኔትወርክ፣ ከም መቐጸልታ ናይዚ ኣውክእ ዘበልኩልኩም ትሕዝቶ ኣብኡ ዘተኮረ ኢና ከነቕርበልኩም። ኣብ ደገ ካብተን ዝቃለሳ ዝነበራ፣ ዝቃለሳ ጥራሕ ዘይኮና ተቓሊሰን ዘቃለሳ፣ ድራር ንተጋዳላይ ህዝባዊ ግንባር እናበላ ከይደቀሳ ዝሓድራ፣ ኣብ ሙቐት ከምዚ ናይ ኤርትራ ክሊማ እውን ዘይኮነ፣ ኣብ ቀዝሕን ኣብ በረድን ኣብ ኣሳሒታን እናተንቀሳቐሳ፣ ዕድሚኤን ንስለ ናጽነት ንስለ ሃገር ዘብልያ፣ ክሳብ ሕጂ እውን ገለ ዕድለኛታት ኮይነን ዝወለዳ፣ ገለ ድማ ከይወለዳ ነዛ ናጽነት እዚ ዘስተማቕርኦ ዘለዋ፣ ኣልያ ዝደልያሉ ዘለዋ ዕድመ እውን ዝበጽሓ ብዙሓት ንስለ ዕላማ ዕድሚኤን ዝኸደ ደቂ ኣንስትዮና ኣዴታትና እውን ክንብል ንኽእል ኣብዚ እዋን እዚ ዘለዋ። ነዚ ኩሉ ታሪኽ እዚ እትትንትን ኣካል ናይቲ ቃልሲ እውን ዝነበረት ጋሻ ኢና ሕጂ ሒዝናልኩም መጺና ዘለና። ከየንጠልጥለኩም ነቲ ታሪኽ ባዕላ ክትገልጾ ብቐጥታ ናባ ከብለኩም እየ። ምሉእ ስማ ሓቢራ ክትኣትያ ምስ ድሕረ ባይታኣ። ጋሻና ፈለማ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ሕራይ እሞ ንተኸታተልትና ባዕልኺ ስምኪ ክትላለዮም። እሺ ሕራይ፣ መጀመርያ ንዓኹም እየ ዘመስግን፣ ኤሪትሪያ ሜድያ ኔትወርክ። ንምንታይ ኣነ ኣጋጣሚ ገሸ መጽየ ኣብዚ፣ ንዓይ ረኺብኩም በጋጣሚ ሓሳበይ ክገልጽ ምሃብኩም ዕድል ብጣዕሚ የመስግን ማለት እዩ። ቀጺለ ግን ስመይ ምልእተ ተወልደ ብርሃን ወይ ምልእተ ጸጋ ተወልደ ብርሃን ይበሃል፣ ብርሃነ ማለት እዩ ይበሃል። ኣብ ደገ ነዊሕ ዕድመ ገይረ ብንእስነተይ ወፅየ። ስለዚ እቲ ናተይ ታሪኽ ከዓ ኣብዚ ሃገር ተማሂረ ስጋብ 11፣ 10 ክፍሊ ወዲአ 11 ክሰግር ከለኹ ዕግርግር ስለ ዝጀመረ፣ ንጥልያን ከይደ ማለት እዩ። ስለዚ ኣብ ዓዲ ጥልያን ኣብ ሓደ ሃገረ ሰብ ዓዲ ኣኩላ ዝበሃል ኣብኡ እየ ዝነብር ነይረ። ግን ክልተ ብጾት መጺኦም እዮም ንዓና ሓቢሮምና ብዛዕባ ኤርትራ ኢሎም። ልዕሊ ኩሉ ግን ኤርትራ ኣብ ኣፈፌት ናይ ናጽነት ዝነበረትሉ ግዜ ብ 76 ስለ ዝነበረ፣ ኩሉ ሃምና ቀልብና ምስ ሃገርና ምስ ናፍቖትና ስለ ዝነበረ፣ እዚኦም ብጾት እዚኦም ክውድቡና ከለዉ ብጣዕሚ ደስ ኢሉና። ውሑዳት ኢና ነርና። ኣነ ግን ሽዑን ሽዑን ስምዒት ስለ ዝሓደረኒ ንሮማ ቀይረ፣ ኣብ ሮማ ከዓ ተወዲበ፣ ከም ህዝበይ ማለት እዩ። እቲ ቃልሲ ናይ ህዝቢ ቃልሲ ኤርትራ እንድዩ። ኣነ ከዓ ሓደ ፍንጫል ወይ ከዓ ሓንቲ ንጣብ ማለት እዩ። ስለዚ ኣነ ኣብ ሮማ ኣብ 77 ሒዘ ነይረ። ብዙሓት ብጾት ምሳይ ነይረን። እዘን ብጾት እዚአን እውን ዝተፈላለያ ገለ ሃገራት ቀይረን ኣብቲ ዘለዎ ነጥፋ ኣለዋ፣ ገለ እውን ብህይወት ዘለዋ ኣለዋ። ግን ኣብ ሮማ ን5 ዓመት፣ ኣርባዕተን ፈረቓን 5 ዓመት ዝኣክል ገይረ፣ ብድሕሪኡ ቀጺለ። ካብ ስጋብ 79 መወዳእታ ኣብ ሮማ ነይረ። ኣብኡ እነጥፍ ነይረ፣ ናይ ባህሊ ነይረ፣ ናይ ደቂ ኣንስትዮ፣ ናይ ኩሉ ናይ መሃይምነት ምጥፋእ እውን ነርና። ከመስግኖም ዝደሊ ነዚ ሓፈሻዊ ፖለቲካዊ ትምህርቲ ዝሃቡና ብጾትና፣ ሕጂ ገለገለ ኣቦታታት ኣብ ጽፍሕታት ዘለዉ፣ ገለ እውን ዘየለዉ ምሳና፣ በዓል ጎቴ ኣሕመድ፣ በዓል ዶክተር ፍስሃጽዮን ጴጥሮስ፣ ካልኦት እውን በዓል ጸጋይ ሞጎስ፣ ካልኦት ብዙሓት ብዙሓት እዮም። እዚኦም ብጾት እዚኦም ንዓና ሓፈሻዊ ፖለቲካዊ ትምህርቲ ዘስረጹና፣ ስጋብ ሕጂ እውን ኣብ ሓንጎልና ዘሎ ማለት እዩ። ብኸምኡ ኢና ከዓ ናህና ስንቂ ህዝባዊ ግንባር ከዓ ልዕሊ ኩሉ ከመስግኖም ዝደሊ ንኣርካናት ገድሊ ኤርትራ እየ። ንምንታይ ካብ ውሻጤና ከም ንወፅእ ገይሮምና፣ እተን ሓርበኛታት ዋዕሮታት ማዕረ ኣሕዋተን ምስ ተቓለሳ፣ ንሕና ከዓ ዘይንቃለሰሉ የለን ኢልና ኣብ ደገ ተቓሊስና። ምክንያቱ ኣብ ደገ ልክዕ እዩ፣ ግዜኻ ተጥፍእ ዋላ ገለ ኩን እምበር፣ ህይወትካ ግን ዓቂብካ ኢኻ ትኸይድ። ንምንታይ ጥዑም ትበልዕ፣ ጥዑም ትረግጽ፣ ጥዑም ትበልዕ፣ ጽቡቕ ትረግጽ፣ ትኽደን፣ ትማሙቕ፣ ዋላ ቁሪ ሃሉ፣ ቀዝሒ ሃሉ፣ ግን ምስቲ ህይወትን ቃልስን ናይ ገድሊ ኤርትራ ኣወዳዲርካ ዝዳረግ እውን ኣይነበረን። ግን ንሕና እንተዘይንህሉ እቲ ገድሊ፣ ገድሊ እንተዘይህሉ ኸዓ ንሕና ኣይምኸድናን መስለኒ። ስለዚ ብኸምኡ ኸዓ ስጋብ ሕጂ እቲ ኣብ ዕላማና ጸኒዕና ንቕጽል ኣለና ማለት እዩ። ጽቡቕ። መዓስ ኢኺ ናብ ስደት ኣምሪሕኺ? ዓመተ ምህረት? ኣብ መጀመርያ 75፣ 76 ፍርቂ ኣቢለ ከይደ ማለት እዩ ንጥልያን። ኣብቲ ዝበልኩኹም ቦታ ከዓ ሰብ ኣይነበረን፣ ውሑዳት ኢና። ፖለቲካውን ዋላ ሓንቲ ኣይፈልጥን እየ ነይረ ኣብዚ ሃገር ከለኹ፣ መንእሰይ ነይረ፣ ጓል 19 ዓመት። ብድሕሪኡ ግን ከምዚ ዝብለካ፣ ክልተ ብጾት እዮም፣ ሓንቲ ጓል ኣንስተይቲ፣ ሓደ ወዲ ተባዕታይ፣ ካብ ለንደን እዮም ዝቕመጡ። ግን ናይ ስራሕ ምቅሊት ተዋሂብዎም እዮም ናባና መጺኦም ኮይኑ ዝስምዓኒ። ስጋ ሕጂ እውን ብህይወት ኣለዉ። ሓንቲ ዕንሾ እያ፣ እቲ ሓደ ከዓ ኣብ ሃገር ኣሎ ማለት እዩ። ስሙ ትዝክርዮ ዶ? የማነ ተስፋ እዩ ሽሙ። ኣብ ኤርፖርት ናይ ኣየር ሜትሮሎጂ ገለ ዝሰርሕ ዝነበረ ሸያብ እዩ። ክሪኦ ከለኹ ኩሉ ግዜ ንዑ እየ ዝዝክር። ግን ኩሉ ግዜ ካብ ሓንጎለይ ኣሎ። ካብቶም ክውድቡኹም ዝመፁ ኣብቲ ጭልግዕ ዕድመ ከለኺ ጥልያን እዮም ንሶም? እዋ፣ መጀመርያ ዝወደቡና። ተመሊስና ኣብ ሮማ ምስ ከድና ግን ትምህርቲ ብግቡእ ተማሂርና። ኣብ ባህሊ እውን 3 ዓመት ዝኸውን ነጢፈ ማለት እዩ። ኣብ በዓላት ፌስቲቫላት ምሳይ ዝነበሩ በዓል ወልዱ ዮሃንስ ኣለዉ፣ በዓል ምሕረተኣብ፣ ሕጂ ብህይወት የለን፣ ኣብ ናቕፋ ሓላፊ ዝነበረ ናይ ተጋደልቲ ናይ ስንኩላን ቦታ ሒዙ ዝነበረ፣ ካልኦት እውን ብዙሓት፣ በዓል ዕቑባይ ኣፈወርቂ፣ ደቂ ኣንስትዮ በዓል ምሕረተ ራሻይዳ፣ ኣስማት ከይርስዕ ግን ንኹለን ክጠቅስ፣ በዓል ፀሃይቱ ዝበሃላ ሕጂ ኣብዚ ሃገር ኣትየን ዘለዋ፣ በዓል ኣብርሀት ሰጊድ ነይረን፣ በዓል ኣዲ ኣበባ፣ ብዙሓት እየን። ስለዚ ምናልባሽ ይቕሬታ ሓተን ኣስማት ናይ ኩለን ክዝክር ዘይምኽኣለይ ቦታ እውን ኣይክኣኽለናን እዩ። ስለዚ ብኸምዚ ክገልጾ ደሊ ማለት እዩ። ካብቶም ንመጀመርያ ግዜ ክልተ ዝወደቡኺ ብጾት፣ ተስፋይን ዕንሹን ጠቒስክዮም። ተስፋይ እውን ኣበይ ከም ዘሎ ጠቒስክልና። ዕንሹ ኣብዚ እዋን እዚ ኣበይ ኣላ? ኣብ ለንደን ኣላ፣ ንራኸብ ኢና። ኣብዚ ናይ 40 ዓመት እውን ተራኺብና ነርና። ስለዚ እሳ እውን ኣላ፣ ጽቡቕ ኣላ፣ ትሰርሕ ኣላ፣ ኣብ ሃገር ኣላ፣ ኣብ መትከል ኣላ። ጽቡቕ። ሕራይ እሞ፣ ብጸይቲ ምልእተ ተወልደብርሃን፣ ምስዚ መእተዊ ጌርክልና ዘለኺ፣ ተወዲብኪ፣ ኣብቲ ናይ መጀመርያ ንእስነት ጭልግዕ ዕድመ እንከለኺ ኢኺ ተወዲብኪ፣ ካብቲ ናይ ዓዲ ጥልያን ድማ ብርሕቕ ዝውጽእ ዝበለ ካብቲ ከተማታት ቦታ ምንባርኪ እውን ጠቒስክልና እሞ፣ ምስ ተወደብኪ ናይ መጀመርያ ስራሕ ዝተዋሃበኪ እንታይ ነይሩ? መጀመርያ ኣብቲ ቦታ ምስ ከድኩ ቁሩብ ግዜ ትወስድ ኢኻ ክትውደብ፣ ስኢልካ ውድብ ኣይትብልን ኢኻ። 3 ወርሒ ትምህርቲ ትወስድ፣ ብድሕሪኡ ኸዓ እቲ ስራሓትና ሓደ ኣብቲ ባህሊ ኣትየ። ካልኣይ መሃይምነት ናይ ምጥፋእ ነይሩ። መሃይምነት ኣብ ደገ ዝበዝሓ ደቂ ኣንስትዮ ብሰንኪ መግዛእቲ ዘየጥፍኣ እየን ነይረን። በዓል ኣዴታትና ማለት እዩ፣ ንዓይ ኣዴታተይ ማለት እዩ። ገለገለ እውን መዛኖይ። ምኽንያቱ እዚ እቲ መግዛእቲ ዘምፅኦ እምበር ትምህርቲ ዝፀልእ ሰብ ዋላ ሓደ የለን። ስለዚ ንዐኣን እውን መፅሓፍ ንፅሕፈለን፣ ደብዳቤ ነንብበለን፣ ኩሉ ነገር ንገብር ነርና ማለት እዩ። ስለዚ ሲ ብጣዕሚ እየ ሓሙስን ሰንበትን ክንወፅእ ከለና፣ ሰሉስ ከዓ ፖለቲካዊ ትምህርቲ ምስ ሓሙስ ሓዊስና ይምህሩና ነይሮም። ስፖርት ከማን ነይሩ እዩ። እወ፣ ስፖርት ከዓ ናይ ንግሆ ሰሉስ ንኸይድ፣ ሰንበት ከዓ ናይ ንግሆ ንኸይድ ማለት እዩ። ናይ ሓባር ማለት እዩ ስፖርት ምንቅስቃስ። እዚ ብተወፋይነት ናይቶም ኣባላት ናይቶም ካድራት እዩ ነይሩ ማለት እዩ። ካብኡ ንበዓል ሃይለ ገብረ ክርስቶስ ዝበሃሉ ሕጂ ብጀርመን ዘሎ ሓደ ካብቲ ንዓና ትሬኒንግ ዘግብረና ዝነበረ ዘይርስዖ ብጻይ እዩ። ድሕሪኡ ዝቐጸለ ስራሕኺ እንታይ ይመስል ነይሩ? ብድሕሪኡ ማለት ኣብ 79 ሃገራዊ ማሕበር ደቂ ኣንስትዮ ክቐውም ከሎ ንሚላኖ ኩላህና ሃገራዊ ማሕበር ደቂ ኣንስትዮ 1979 እንድዩ ቆይሙ። ቅድሚኡ ግን ማድኤ ዝበሃል ነይሩ፣ ማለት ማሕበር ደቂ ኣንስትዮ 78 ጉባኤኡ ገይሩ እዩ። ግን ሃገራዊ ስለ ዝኾነ ምስ ኩለን ሃገራውያን ማእከላይ ምብራቕ፣ ኤውሮጳ፣ ኣሜሪካ፣ ብኩሉ ሓፈሻ ሱዳን ኩሉ ሓዊስካ ንሜዳ ናይ ምኻድ ነይሩ። ኣጋጣሚ ኣነ ግን ሽዑ ስለ ዝተመርዓኹ ተመሪጸ ነይረ። ንሜዳ ኣይከድኩን፣ ዕድል ኣይገበርኩን። ቪዛይ ክወድቕ ስለ ዝኸኣለ ንኻልእ መዓልቲ ክኸይድ ኣለኒ ኢለ። ሽዑ ኖቨምበር ኣብ ሕዳር ዝነበረ 1979 ካብ 25 ስጋብ 27 ጉባኤ፣ ፈላሚ ጉባኤ ሃማደኤ ሃገራዊ ማሕበር ኣብ ዓራግ ነይሩ። ኣብኡ ተሳተፍኩም ብዕድል፣ ግን ኩሉ ግዜ ኣብቲ ጎኒ ኣለኹ። ኣብኡ ከለኹ ከዓ ተመርዕየ ንደንማርክ ከይደ ማለት እዩ። ሕጂ ኣብ ደንማርክ ከዓ ኣብ ሓንጎለይ ስለ ዘሎ እቲ ውድብ ከቋርፅ ኣይከኣልኩን። ወርሒ ከማን ኣይገበርኩን። ምስቶም ኣብኡ ዝነበሩ ውሑዳት ብፆተይ እቃለስ ነይረ። ደሓር ተመሪዐን ዝመፃ ደቂ ኣንስትዮ ካልኦት እውን ረፊጅ ዝሓተታ ነይረን። ኣብኡ እውን ማሕበር ኣቑምና ስጋብ 88 ካብኡ ሰሪሐ ማለት እዩ። ቆልዑት እውን ኣይፀገሙንን። ማንታ ቆልዑት ኣምፅኤ ዋላ ሓንቲ ኣይፀገሙንን። ኣብ ዓረብያ ኣይፀገመንን። ሃገር ሃገር ስለ ዝኾነ ከም ዝበልኩኹም ምስ ሞትን ሕየትን ስለ ተወዳድሮ ዋላ ሓንቲ ፀገም ኣይነበረንን። ስለዚ ዝወለዶ እዚ እቲ ፀገም ሽዑ ዝነበረ ክሪኦ ክኽእል ፅቡቕ እዩ። ምኽንያቱ እቲ ድልየት፣ እቲ ተወፋይነት፣ እቲ ሃገራውነት ስለ ዘሎ እምበር ኣብዚ ሰዓት እዚ ማንታ ሒዘን ክኸዳ ስትረፍ ሓንቲ ሒዘን እውን ኣፀጋሚ እዩ። ስለዚ ኣብቲ ግዜ እቲስ ብጣዕሚ ንሰርሕ ደይኮናስ ንሳተፍ ነርና ክብል እየ ዝኽእል። ካብኡ ንላዕሊ ዝሰርሑ፣ ዝተሰውኡ፣ ዝሰንከሉ፣ ዝሰንከላ ስለ ዘለዉ ከዓ ምስቲ ዝሰራሕናዮ ዝዳረግ ኣይኮነን። ግን የዕጢቕና ኢና፣ ኣይተኮስናን፣ ኣስኒቕና ኢና ከዓ ከም ሓፋሽ ውድባት ማለት እዩ። ኩላቶም ኩላተን ሓፋሽ ውድባት ኣብ ደገ ሰሪሖም እዮም። ጽቡቕ። ኣቐዲምኪ ከም ዝጠቐስክዮ ምልእተ ኣብ 75 ናብ ስደት ከም ዘምራሕኺ ገሊጽኪ። ድሕሪኡ ድማ ቀልጢፍኪ ተወዲብኪ ኣብቲ ሰውራዊ ስራሕ፣ ኣብቲ ሰውራዊ ንቕሓት፣ ኣብ ሓፈሻዊ ስራሓት ናይቲ ውድብ ትሰርሒ ከም ዝነበርኪ ኣብ ደገ ኮይንኪ ገሊጽክልና እሞ፣ ኣብቲ እዋን እቲ እውን ክንሪኦ እንከለና ኣብ ሰብዓታት ክሳብ መፋርቕ ክሳብ 80፣ 78 ዝነበረ እዋናት ህዝቢ ኤርትራ ኣብ ዓቢ ናይ ፈንጠዝያ፣ ኣብ ዓቢ ናይ ሓጎስ፣ ናጽነት፣ መላእ ናጽነት ኤርትራ መጸት መጸት ኮነት ኮነት ዝበሃለሉ ዝነበራ፣ ኩለን ገጠራት ኤርትራ ተታሒዘን፣ ውሑዳት ከተማታት ጥራሕ፣ ሓሙሽተ ከተማታት ብቁጽሪ ተሪፈናሉ ዝነበራ ህሞት እዩ እሞ፣ እቲ ኣብ ደገ ዝነበረ ውዳቤታትን ስምዒታትን ናይ ሓፋሽ ህዝብና ኣብቲ እዋን እቲ ከመይ ትዝክርዮ ምልእተ? ብጣዕሚ ብጣዕሚ ጽቡቕ ነይሩ። ሕጅስ ዓድና ክንከይድ ኢና ኢና ንብል ነርና። ንምንታይ ከም ዝበልካዮ ብሓደ ግዜ ማዕበላዊ ዝኾነ ለውጢ መጺኡ። ንሕና ኸ ማዕረ ማዕሪኡ ማዕበላዊ ስራሕ ንሰርሕ ነርና። ምኽንያቱ ሃገር ናይ ግድን ስለ ዝኾነ ደገፍ ስለ ዘድልያ፣ ወርሓዊ ውፅኢትና ድሕሪኡ እውን 20 ፐርሰንት ዘሎ እንዳገበርና ኣብ ፌስቲቫላት፣ ኣብ በዓላት፣ ኣብ ኩሉ ከመይ ጌርና ቆጠባ ከም ንገብር፣ ኣብ ቦሎኛ ንባዕሉ ካብ 77 ተሳቲፈ ማለት እዩ። ኣብ ቦሎኛ ዓቢ ገዛ ናይ ኩሉ ህዝቢ ኤርትራ፣ ዋላ ካብ ሙሉእ ዓለም ዝመጾ ዝነበረ እዩ ኣብቲ ግዜ እቲ። ልክዕ ከም ኤርትራ ኢና ንሓስባ ነርና። ኣብኡ ንራኸብ፣ ካብ እስራኤል ይኹን ካብ ዝኾነ ሃገራት ዓለም፣ ካብ ኣሜሪካ፣ ካብ ኣውስትራልያ እውን እቶም ውሑዳት ሽዑ ዝነበሩ፣ ሕጂ ህዝቢ በዚሑ፣ ይመጹ ነይሮም። እወ፣ ሕጂ መራኸቢት እያ። መራኸቢት ንኹሉ ነገር ከዓ ሓብሓቢት ከተማ ናይ ቦሎኛ፣ ጽብቕቲ ምጭውቲ ከተማ እያ። እቶም ኣብኡ ዝዋስኡ ዝነበሩ ኣርካናት ሓፋሽ ውድባት ብጣዕሚ ውፉያት ከዓ ብጽቡቕ ገይሮም ነዚ ኩሉ ህዝቢ እንጊዶም እዮም ዝሰዱና ነይሮም። ንሕና እውን ኣብኡ ንሰርሕ ነይርና ማለት እዩ። ቁናኖ ነይሩ፣ ቆኒንካ ምውፋይ፣ ተቆኒንካ ነቲ ውድብ ምውፋይ፣ ቡን ሰሪሕካ፣ ኩሉ ነገር፣ ቆሎ፣ መግቢ ኣሎ ብዓብዩ እንድዩ፣ ግን ቆሎ ኹን ካልእ ኹን ዘሎ ክግበር ዘለዎ ይግበር ነይሩ ማለት እዩ። ነዚአን ከዓ ንዕኡ ዝገብራ ዝነበራ ደቂ ኣንስትዮ ኣዴታት ዓዲ ጥልያን እየን ነይረን። ንኣንካ ክብሪ ይስምዓኒ ክዝክረን ከለኹ። ገለ ኣለዋ፣ ገለ ከዓ ዝሓለፋ ኣለዋ ብጾትና እሞ እቲ ጽቡቕ ተግባረን ከዓ ንዘለኣለም። ጽቡቕ ብጸይቲ ምልእተ። ክቡራትን ክቡራንን ተኸታተልትና፣ ትከታተሉና ኣለኹም፣ ብፍላይ እቶም ክሳብ ሕጂ እውን ኣብ ደገ ዘለኹም ኤርትራውያን፣ ኣብ 70ታት ክሳብ መላእ ናጽነት ኤርትራ ዝረጋገጽ ኣብ ኩሉ ኩርናዓት ናይ ዓለም ኣብ ደገ ዝነበረ ኤርትራዊ ዝተጻወቶ ተራ፣ ክሳብ ሕጂ እውን ዝጻወቶ ዘሎ ኤርትራውን ስለ ሃገሩ መዘና ኣልቦ ኢልካ እውን ክትሓልፉ ጥራሕ ዝቕስብ ፍጻሜ ናይ ታሪኽ እዩ። ግን ካብኡ ናብኡ ግን ብፍላይ እንታይ ይጥቀስ፣ ከም ማእከል እውን ስለ ዝነበረት ዓዲ ጥልያን ናይቲ ቃልሲ ማእከል፣ ናይቲ ኣብ ደገ ዝነበሩ ኤርትራውያን ከም መተኣኻኸቢት ማእከል እውን ስለ ዝነበረት ብፍላይ እያ ትጥቀስ ኮይና፣ ዓዲ ጥልያን ወይ ከምኡ እውን ቦሎኛ እምበር ኩሉ ኣብቲ ደገ ዝነበረ ኤርትራዊ ኣብ ግዜ ቃልሲ ክሳብ ሕጂ እውን ዝተጻወቶ ተራ መዘና ኣልቦ ኢልካ ክትሓልፎ ትኽእል። ሕጂ ናበይ ክመጽእ? ናብ ምልእተ ክመጽእ ተኸታተልትና። ኣብቲ እዋን እቲ ደቂ ኣንስትዮና ሲ ስራሕ ይሰርሓ፣ ንክትነብር ክትሰርሕ ስለ ዘለካ፣ ኣብ ኤርትራ እውን ዝገደፍዎም ስድራ ቤታት ስለ ዘሎ፣ ንዖም ክጥውራ ስለ ዘሎን፣ ሳልሳይ ተልእኾ እዩ እቲ ናይ ሃገር ስራሕ ዝሰርሐኦ ነይረን። እሞ ድማ ናጻ ኮይነን እውን ናብቲ ቃልሲ ዝኣዘዞ ስራሕ ኣይኮናን ዝኸዳ ነይረን። ከተፍቅድ ኣለካ ንዓምኻ። ኣብዚ ዝነበረ ሽግራት እውን ባዕላ ክትምልሶ እያ። ናብ ብጸይቲ ምልእተ ከብለኩም እየ። ብጸይቲ ምልእተ፣ ኣፍቂድካ ተልእኾ ሰውራ ከተዕውት ዝነበረ ኣብቲ እዋን እቲ ጽንኩርነት ከመይ ትገልጽሎም ተኸታተልትና? ብፍላይ ድማ ነቲ ሓድሽ ወለዶ። እወ፣ ኣብ ዓዲ ጥልያን ምናልባሽ ዝፈተኑ ጥራሕ እዩ ዝፈልጦ። ምኽንያቱ ስራሕ ኣልቦ ብጣዕሚ፣ ብጣዕሚ እዩ ከቢድ። ንጎ ሰዓት 6 ተሲእኻ ኢኻ ትትስእ፣ መዓልቲ መዓልትኻ እዩ ትገብሮ ማለት እዩ። ገለገለ ጥዑማት ስድራ ቤት ከጋጥሙኻ ይኽእሉ እዮም። ኣብ ገለገለ ኸዓ ብጣዕሚ ከቢድ ተጽዕኖ ዘለዎ። ግን እቲ ዘምጽኣካ እቲ መግዛእቲ ስለ ዝኾነ፣ እቲ መግዛእቲ ከመይ ኢሉ ይብተኽ ዓደይ ክምለስ ኢልካ ኢኻ ትሰርሕ ማለት እዩ። ስለዚ ናይ ዓዲ ጥልያን ስራሕ እግርኻ ደደንዝዝ፣ ህይወትካ ንኹሉ ዝቋጻጸር ስራሕ እዩ ዘሎ። ዕረፍቲ እውን ኣይነበሮን። ምኽንያቱ ምሳሕ ክትሰርሕ፣ ደሓር ተስታርር፣ ደሓር ገለ ትገብር፣ ብጣዕሚ ከቢድ እዩ ነይሩ። ነዊሕ ዓመታት ስለ ዝሰርሓ ከዓ ብጾትና ከቢድወን ኣሎ ማለት እዩ። ንምንታይ? ሰብሲ ንነዊሕ ዓመታት ክሰርሕ ኣይክእልን እዩ። ጽቡቕ እንድዩ ክሰርሕ፣ ግን ከቢድ ስራሕ እዩ። ብጣዕሚ ከቢድ ስራሕ እዩ ነይሩ። ግን ሃገራውነት ቅድሚ ኩሉ ስለ ዝስራዕ፣ ፍቓድ ኢልካ፣ ኣማኻኒኻ፣ ናይ ዕጽፊ ሰሪሕካ ኢኻ ትገብር። እታ ሓንቲ ዕረፍቲ ዝነበረት ሓሙስ ናይ ምሸት እያ። ኣማሳሲሕካ ገለ ትኸይድ፣ ኣኼባ ትኸይድ፣ ትሕጎስ። ሰንበት ከኣ ነይራ ማለት እዩ። ሕጂ እተን ክልተ ናይ ምሸት እየን እምበር፣ ሙሉእ መዓልቲ እውን ኣይኮነን። ሕጂ ሕጂ ቁሩብ ተቐይሩ ይኸውን እዩ፣ ምኽንያቱ ገዛ ናይ ምሓዝ ሽዑ ኣይነበረን። ሰብ ከተርድእ እውን ኣብ ባራት ከይድካ ኢኻ ተርድእ ነይርካ። ስድራ ቤት ክመቱኻ ከለዉስ ገዛ ስለ ዘይነበረ፣ ገዛኻ ኣይኮነን ትቕመጦ፣ ባር ጌርካ ኣብ ሓደ ባር ኮይንካ ተርድእ ወይ ከዓ ትሕጎስ ማለት እዩ። ንእሽተይ ውራይ ወይ ገለ ተሎ ማለት እዩ። ስለዚ እቲ እዋን እቲ ዝነበረ መሪር እዋን እዩ ነይሩ። ብጣዕሚ መሪር እዋን ነይሩ። ኣብ ሃገራዊ ስራሕ ናይ ሃገርካ ትሰርሕ ከም ዘለኻ እውን ዓምታትካ ክፈልጡ ትደልን ኢኻ። ተፈሊጦም እንታይ ይገብሩ ነይሮም? ኣነ ይፈልጡ ነይሮም እየ ዝብል። ምኽንያቱ ዝበዝሑ ድጉፍና እዮም። ንኣብነት ኣነ ነበርኮም ስጋ፣ እወ፣ ዩኒቲ ዝበሃል ጋዜጣ ነይሩ፣ ናይ ኮሚኒስት እዩ። ኩሉ ግዜ ገዚኦም የምፁለይ። ሕጂ ኩሉ ሃምና ቀልብና መጀመርያ ሽዑ ኢና ተሰዲድና፣ ናፍቖት ነይሩና፣ ኩሉ ነገር ተሓዋዊሱና። ስለዚ ቴሌቪዥን ከዓ መዓልቲ መዓልቲ እዮም ዘምፅዎ ነይሮም፣ እዚ ውግእ ናይ ሃገርና። ስለዚ ጥልያንሲ ደሓን እዮም ነይሮም፣ ከምዚ ሕጂ ዘለዎ ግዜ ኣይኮነን ነይሩ ኣብቲ ግዜ እቲ። ስለዚ ክትነግሮም ኣብ ካልእ ትኸዶ ዓበድበድ ኣይነበረን። ሲነማ ዓዲ ጥልያን ኣይረኣናዮን፣ ትያትር ዓዲ ጥልያን ኣይረኣናዮን። ኩሉ ግዜ ወፂና ናብታ ቦታና ኣብታ ኣኼባ ንገብረላ ናብኡ ወይ ፌስቲቫል ተሎኻ ፌስቲቫላት ምኻድ ጥራሕ ትርክብና እሱ እዩ ነይሩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከም ዝዝከር ህዝባዊ ግንባር ኣብ ግዜ ቃልሲ ተራ ደቂ ኣንስትዮ ኣብ ሃገራዊ ዲሞክራሲያዊ ሰውራ ብማዕረ ብዝብል ኣብ ውሽጢ ሃገርን ወፃእን ረቂቕ ወዳቢታት ብምክያድ፣ እዚ ጥራሕ ዘይኮነ እታ ኩርናዕና ናይ ደቂ ኣንስትዮ ኩርናዕ ነዕልል ስለ ዘለና ኢና እምበር ንኩሉ ኣካል ሕብረተሰብ ወዲቡ ብረቂቕ ሓይሊ ውዳበ ናብ ሓደ ኣንፈት ኣትሒዙ ነቲ ቃልሲ ክዕወት ካብ ዝኸኣለ ውድብ ህዝባዊ ግንባር ብፊተ መሪሕነት ዝጥቀስ እዩ። ናብ ምልእተይ ክምለስ፣ እዚ ከምዚ ዓይነት ረቂቕ ውዳቤታት ናይ ህዝባዊ ግንባር ከመይ ትጠቕስዮ ምልእተ? እታ መጀመርያ ዝተወደብኩላ ኣብ ኪሎ እያ ትበሃል ነይራ። 2 ሰዓት ርሕቀት ኣለዋ። ካልእ ብዙሕ ሰብ ደቂ ተባዕትዮ ከማን ኣብኡ ይነበሩን። ደሓር ግን ቀልጢፈ ሮማ ቀይረ፣ ምክንያቱ ኦረዲ እቲ ልምዲ እቲ ናይ ምንባብ ናይ ገለኻ ስለ ዝነበረኒ ቀልጢፈሲ ክኸይድ ኣለኒ፣ ኣብቲ ሰብ ዘለዎ ምስ ህዝበይ ክስራዕ ኣለኒ ኢለስ ቀልጢፈ ገይዘ ማለት እዩ። ስለዚ ኣብ ሮማ ኣብ ፓሪዮሌ ዝበሃል ቦታ ነይሩ፣ ኣብኡ ተወዲበ ማለት እዩ። ከም ዝበልኩኻ ሓፈሻዊ ፖለቲካዊ ትምህርቲ ን3 ወርሒ ኢኻ ትወስድ ቅድሚ ኣባልነት ምሕላፍካ። ኩሉ ቀጥቂጥካ ምስ ከድካ ከዓ ቀዳማይን ካልኣይን ሓፈሻዊ ፖለቲካዊ ትምህርቲ ናይ ህዝባዊ ሓይልታት ሽዑ ነበረ፣ ሕጂ ህዝባዊ ግንባር ዝነበረ፣ ድሕሪ ከዓ ዴሞክራስን ፍትሕን ማለት እዩ። ክሳብ መዓስ ኣብ ዓዲ ጥልያን ጸኒሕኺ ምልእቲ? 79 መወዳእታ ጸኒሐ። ኣብ 80 መጀመርታ ከዓ ዴንማርክ ከይደ። ኣብኡ እውን ቀጺለዮ ማለት እዩ። ምክንያቱ ዕላማ ሓደ እዩ፣ ጥራሕ እቲ ቦታ እዩ ዝፈላለ። ኣብቲ ብጣዕሚ ጽግበት ትምህርቲ ነይርዎ፣ ፖለቲካዊ ትምህርቲ፣ ብዙሓት ካድራት ነይሮም። ኣብቲ ከዓ ውሕድ ኢሉ እዩ፣ ግን ንቃለሶ ነርና። እቲ ዕላማሲ ኤርትራ ከመይ ትዕወት እዩ። ድሕሪኡ ከ ናበይ ኣምሪሕኺ? ካብ ዴንማርክ? ነዊሕ ጸኒሐ ኣብኡ ሓላፊት ናይ ደቂ ኣንስትዮ ነይረ። ኣብ ኩሉ ስራሓት እውን ንሰርሕ ነርና እንዲና። ብድሕሪኡ ግን ኖርወይ እየ መፅየ ኣብ 89 በዓል ቤተይ ብስራሕ ተቐይሩ። ሕጂ ቆልዑት ሰለስተ ወሊደ፣ ደቀይ ሒዘ ከዓነ ዝጸንሕ ኢለ ከይደ ማለት እዩ። ድሕሪኡ እስከ 2 ዓመት፣ እዋ፣ ድሕሪ 2 ዓመት ናቱ ኣርኪበዮ ማለት እዩ። ምክንያቱ በበይንና ቆልዑት ሒዝናሲ። ኣብኡ እውን ኣብ 89 ነይሩ፣ ወርሒ 11 ክልተ ሰለስተ መዓልቲ ጸኒሐ ካብቲ ማሕበር ከይደ። ብጾተይ ካብ ዝፈልጦም ኣለዉ፣ ኣኼባ ንራኸብ፣ ኣብ ቦሎኛ ንራኸብ፣ ኣብ ካልእ ሚላኖ ኣኼባታት ንራኸብ ስለ ዝነበርና ንዓይ ጋሻ ኣይኮነን እቲ ማሕበር። ስለዚ ስጋብ ሕጂ ከዓ ኣብ ኖርወይ ኣለኹ፣ ልዕሊ 30 ዓመት ኣብ ኩሉ ንጥፈታት ከዓ እሰርሕ ማለት እዩ። ጽቡቕ። በዓል ቤተይ ኖርወይ ስለ ዝነበረ ብስራሕ ምስ ከደ ኣነ እውን ናብኡ ስዒበዮ ኢልኪ እሞ፣ በዓል ቤትኪ እውን ምልእተ ኣካል ናይቲ ቃልሲ ነይሩ፣ ውድብ ድዩ ነይሩ? ከመይ ነይሩ እቲ እዋን እቲ? እወ፣ ኣነ ከለኹ ውድብ ኮይኑ እየ ተመርዕየ እምበር በቲ ስምዒት ዘሎሲ ግን ኣባል ናይ ህዝባዊ ግንባር ነይሩ ኣብቲ ግዜ እቲ። ግን ንዓይ ሞር ዕድል ዝሃበንስ ንሱ እዩ። በዚ ኣጋጣሚ እውን ከመስግኖ ደልየ። ምክንያቱ ቆልዑት ገዲፈሉ ገይሽ ዋላ ካልእ ካልእ ብጣዕሚ እዩ ዝተሓባበሩ። ካልኦት ብጾትና እውን ዝተሓባበሩ ኣለዉ፣ ንዓይ ጥራሕ ዘይኮኑ። እተን ንነጥፍሲ ብኩሎም ከመስግኖም እየ ዝደሊ። ምክንያቱ ናቶም ሓገዝ እንድሕር ዘየልዩሲ እንታይ እሞ ክትገብር ኢኻ? ወይ እቲ ሓዳር ክዝረግ እዩ ወይ ከዓ እንታይ ሽሙ ክትገብር ኢኻ። ግን ስራሕና እንዳሰራሕና ካብ ስራሕና ኣይንተርፍን ኢና፣ መግብና ጌርና ኩሉ ጌርና ኢና ንኸይድ። ግን ናቶም ምድግጋፍ ከዓ ነይሩ፣ ናይ በዓል ቤተይ ይኹን ናይተን ካልኦት ብጾተይ ዘለዋ እውን። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣብ ታሪክ ከም ዝዝከር ተራ ደቂ ኣንስትዮና ኣብ ደገ ብፍላይ ድማ ኣብ ዓዲ ጥልያን ካብ ዝነበራ ደቂ ኣንስትዮና ብፊተ መሪሕ ዝጥቀስ ታሪክ እዩ። ንሕጂ ምፅናልኩም ዘለና ድማ ጋሻና ኣብዚ ዝተተኮረት ብፀይቲ ምልእተ ተወልደብርሃን ብርሃነ ምስኣ ዝካየድ ዘሎ ዕላል ኢኹም ትከታተሉ ዘለኹም። ናብቲ ዕላል ክንምለስ፣ ምልእተ፣ ኣቐዲምክ እንታይ ኢልክና ነርኪ? ቦሎኛ ማእኸል ናይቲ ምትእኽኻብ፣ ማእኸል ናይቲ ቃልሲ ብደገ ዝነበረ ሓፋሽ ህዝብና እያ ነይራ ኢልክና እሞ፣ እስከ ናብ ቦሎኛ መሊስኪ ሽዑ ዝነበረ ምትእኽኻብ፣ ሃገራዊ ስምዒታት ናይቲ ኣብ ደገ ዝነበረ ሓፋሽ ህዝብና፣ ኩሉ ደቂ ኣንስትዮና ጥራይ ዘይኮነ ብምሉእ እቲ ናይ ሓፋሽ ህዝብና፣ ካብ ሓራ መሬት መፂኦም እውን ኣብኡ ዝመፁኹም ነይሮም፣ ባህላዊ ንጥፈት ይኹን ካልእ ንጥፈት፣ እቲ ዝነበረ ስምዒታት እስከ ንህዝብና ምለስዮ። ኣብዚ እዋን እዚ ከመይ ነይሩ እቲ እዋን እቲ? ብጣዕሚ እዩ ፅቡቕ ነይሩ። ምክንያቱ ቦሎኛ ክትበሃል ከላ ዕረፍትኻ እሱ እዩ፣ ካልእ መገሺ ይብልካን። ምክንያቱ ቦሎኛ ከም ዝበልኮስ ደንበ ናይ ኤርትራ እያ። ስለዚ ካብ ኤርትራ ሓለፍቲ ይመፁ ነይሮም እዮም። ብዙሓት ሰሚናራት ይካየድ ነይሩ፣ ፌስቲቫላት ሳዕስዒት ባህላዊ እውን መፅእ ነይሩ። ቴንዳ ኣሎ፣ ኣብቲ ቴንዳታት በብዓይነቱ ከዓ ትኸይድ ኢኻ ማለት እዩ፣ ክትሪኦ በቲ በቲ ከዓ ትሰርሕ ማለት እዩ። እቲ ቀንዲ ንስራሕ ዘተኩር ገፊሕ እዩ ነይሩ፣ ኣሽሓት ህዝቢ እዩ ዝመፅእ ነይሩ። ስለዚ ቦሎኛሲ ኣብዚ እውን ቦሎኛ ኣሎ እንድዩ። ሓደ ሓደ ግዜ ቦሎኛ ኣብዚኣ ምድኳና እውን ብጣዕሚ እያ ተሐጉሰካ ኣብ ኤርትራ ማለት እዩ። ስለዚ ቦሎኛ ናብቲ ስምዒት እስከ ምለስና። እቲ ስምዒት ከመይ ነይሩ? ስምዒት ብጣዕሚ ትሕጎስ፣ ምክንያቱ ስድራኻ ኣይትሪኦምን ኢኻ፣ ካልእ ትሪኦ ሰብ የብልካን፣ እሶም እዮም ቤተሰብካ። እሞ ካብ ኩሉ ኩርናዕ ዝመፀ ኤርትራዊ እዩ። እወ፣ ኩሉ ዝመፀ፣ መሓዛኻ ክመፅእ ከሎ፣ ወዲ ቤት ትምህርትኻ መፅእ፣ ቤተሰብካ መፅእ፣ ኣብኡ መራኸቢ እዩ። መራኸቢ ነይሩ። በቲ ከዓ ፖለቲካዊ ሓዘል ስለ ዝኾነ ተማሂርካ ማዕቢልካ ኢኻ ትወፅእ ነይርካ። ናብ ሰሚናራት ክቡኻ ከለዉ እቲ ሰሚናርቲ ምስቲ ሃገር ዘሎ ዝኸይድ ዝነበረ እዩ። ስለዚ ቦሎኛስ ብጣዕሚ እያ። ስጋብ ሕጂ እውን ቦሎኛ ኣላ እያ። ኣብዚ ቁሩብ ግዜ እውን ናይ 40 ዓመት ናይ ደቂ ኣንስትዮ ኣብ ቦሎኛ ኣሕሊፍና ኣላ ኢና። ስለዚ ሲ ክትነብር እያ ከዓ ንዘለኣለም ቦሎኛ ኣብ ታሪክ ስለ ዘላ። ሕጂ ብኖርወይ ትቕመጢ ኣለኺ። ቦሎኛ ግን ኣብ ትሕቲ ዝኾነ ይኹን ኩነት ክትዝከረኪ እንከላ ወይ እውን ብኣካል ክትርእያ እንከለኺ እንታይ ዓይነት ናይ ፍጻሜታት ናይ ታሪክ ብልጭ ይብሉኺ ኩሉ ግዜ? ምልእቲ። ብዙሕ ነገር ይስምዓካ እዩ። ንኣብነት ቦሎኛ ሓደ ካብቲ ጽቡቕ ዝነበሮ ኣውቶቡስ ከማን ብነጻ ነይሩ። ኣብቲ ግዜ ትዝክሮ ብነጻ ኢኻ ትኸይድ። ፍልይ ዝበለ ባኒ ነይርዎም ዝዝክሮ። ኣርት እውን ብዙሕ ኣለዎም ኣብቲ ዓዲ። እቶም ህዝቢ ሰላም እዮም። ኩሉ ነገር ክትሪኦ ከለኻ ብጣዕሚ ብጣዕሚ እዩ ቦሎኛ ዝዘከረካ። ስለዚ ሲ ቦሎኛስ ብፍቕሪ እየ ዝዘክራ። ብፍቕሪ እየ ዝዘክራ። ምክንያቱ ኣብኡ ተቐመጥኩን ግን ኣብ ዝኾነ ይኹን መድረኻት ከይደ እንታይ ሽሙ ገብር ነይረ ማለት እዩ። ዝበጻሕኩሉ ግዜ እውን ኣሎ ብኻልአይ። ስለዚ ኣብቲ ቦታ ፒያሳ ድዎሞ ዝበሃል ኣብኡ ከይደ እውን ነቲ ነሕልፎ ነበርና ዝዘከርኩሉ ዕለት እውን ነይሩ እዩ። እስከ እተን ናይ ሽዑ መንእሰያት ካባኺ ጀሚርኪ ናይ ሎሚ እውን ኣዴታት ንብለን ዘለና ደቂ ኣንስትዮና ሽዑ ዝገብርኦ ዝነበረ ኣስተዋፅኦ ኣብ ምምዕራግ ናይቲ ፌስቲቫል ቦሎኛ፣ ኩሉ መዳያዊ ንጥፈታት ናይ ሃገር ዝገብርኦ ዝነበራ ምልስ ኣብልዮ እስከ ንዝወለዶ ብዝርዝር። ሕጂ እውን ይገብርኦ ኣለዋ፣ ሕጂ እውን ይገብርኦ ኣለዋ። ምክንያቱ ኒሕን ሓቦን ኣሎ። ዋላ ደኺመ ከይበላ፣ ንኣብነት ኣብ ዝሓለፈ 2019 ኣብ ቦሎኛ ክግበር ከሎ ብጣዕሚ ኣዴታት ዓዲ ጥልያን ዓበይተን ንኣሽተን ዋላ ምስ ካልኦት ጨሚርካ ዝበዝሓ ግን ሰን እየን ሰሪሐና። ስለምንታይ? እቲ ታሪክ ገና ይቕጽል ይሰጋገር ስለ ዘሎ። ታሪክ ክሰጋገር ተኮይኑ ወለዶታትካ ነቲ ቀዳማይ መድረክ ርኢኻ ኢኻ ኣብቲ ካልኣይ ትኣቱ እምበር ስኢልካ ቁንጭል ኣቢልካ ኣይኮነን። ስለዚ ሲ እቲ ዝነበረ ኣብቲ ግዜ እቲ ብጣዕሚ ክድገም እውን ኣይክእልን እዩ እኮ። 24 ሰዓት ከይደቀስካ ትሓድረሉ ግዜ ነይሩ። ኣብ ጽሬት ትዋፈር፣ ኣብ ምግቢ ምቕራብ ትዋፈር፣ ምስ ብጾትና ማለት እዩ። በይንና ኣይኮናን። ሓያላት ብጾት ነይሮምና እዮም። ነቲ ስራሕ ዘወሃህዱ፣ ንሕና ከዓ ማዕረ ማዕሪኦም ምስኦም እንታይ ሽሙ ንገብር ነርና ማለት እዩ። ዝገርም እዩ። ካልእ ኸ ኣቐዲምኪ እንታይ ኢልክና ነርኪ? ኣብቲ ቦሎኛ ኣብ ዝካየደሉ ፈስቲቫል ኣብቲ እዋንቲ ካብ ሓራ መሬት ካብ ሳሕል እውን ዝመፁና ሓለፍቲ ላዕለዎት ኣካላት ነይሮም ኢልክና እሞ ካብቶም ዝዝክርዮም ሽዑ ዝመፁኹም ዝነበሩ ላዕለዎት ሓለፍቲ ናይ ሳሕል በዓል መን ትጠቕስልና ትኽእሊ? ብዙሓት እዮም። ካብ ሜዳ ማለት እዩ። እዋ፣ ካብ ሜዳ ኣነ ዝዝክር ብዙሓት እዮም። ስብሓት ኤፍሬም እውን ሓደ ግዜ መፂኡና ነይሩ። ኣብ 77 ዝክሮ ረመዳን መሓመድ ኑር መፂኡ ነይሩ። ብዙሓት እዮም፣ ብዙሓት ክርስዕ። ኣልኣሚን። ኣልኣሚን እውን መፂኡ ነይሩ። ብዙሓት፣ ብዙሓት እዮም። ወዲ ኣፈወርቂ ክመፂኩም ፈልዶ? እወ፣ መፂኡ ነይሩ። 87 መፁና እዮም ነይሮም። ናቶም ትምህርቲ ትህሉ ኩነታት ክነግሩኻ ከለዉ ኣብ ኤርትራ እምበር ኣብ ጥልያን ዘለኻ ኮይኑ እውን ኣይስምዓካን እዩ ብስምዒት ዝኣክል። ስለምንታይ? እቲ መድረኻት እዩ። በብግዚኡ ዝተሰርሐ ሰሚናራት እንድሕሪ ሓቢሮምኻሲ ካብኡ ዝዓቢ ጸጋስ ኣይነበረን። እሱ ኸኣ ንህዝባዊ ግንባር ኣዕዊትዎ። ኢድን ጓንትን ኮይኑ እቲ ደገ ዘሎ ምስቲ ኣብ ከተማ ኣብ ገጠር ወይ ከዓ ኣብ ሃገር ዘሎ ኢድን ጓንትን ኮይኑ ስለ ዝሰርሐ እዩ ተዓዊቱ። ጽቡቕ። ብጸይቲ ምልእተ ተወልደ ብርሃን ብርሃነ፣ እስከ ከምዚ ክትጠቕስዮ ዝጸናሕኺ ኣብቲ እዋንቲ ዝነበረ ኣብ ኩሉ ኩርናዓት ዓለም ደቂ ኣንስትዮና ከምኡ ድማ እታ ኣብ ማእከል ምትእኽኻብ ዝነበረት ቦሎኛ ዓዲ ጥልያን እውን ክንጠቕሶ ጸኒሕና። እቲ ሽዑ ዝነበራ መንእሰያት ናይ ሽዑ፣ ናይ ሕጂ እውን ኣዴታት ደቂ ኣንስትዮ ኣብ ደገ ዝነበራ ማለት እየ፣ ሓያል ፉሕፉሕ ዝብል ሃገራውነት ከም ዝነበራ፣ ነቲ ሰውራ እውን ሃገራዊ ስንቂ ይኾንኦ ከም ዝነበራ፣ ሞራል ይኾንኦ ከም ዝነበራ፣ ልዑል ኣስተዋፅኦ እውን ይገብራ ከም ዝነበራ ጠቒስክልና እሞ፣ መንፈስ ናይተን ሽዑ ዝነበራ ኣዴታት ኣብዘን ሕጂ እውን ዝተኻኽኣ ዘለዋ ኣብ ደገ ምሳኽን ዘለዋ ደቂ ኣንስትዮና ማዕረ ክንደይ ይተኻኽኣ ኣሎ እቲ ናይ ምውራስ ሓይሊ ኣብቲ ታሪኽ ማለት እዩ፣ ኣብቲ ምውፋይ፣ ኣብቲ ንጥፈታት? ሓደ ሃገር ቀጻልነቱ ዘውሕስ ሓረግ ወለዶታቱ ብዝሓየለ መልክዕ ምስ ዝወራረስ እዩ እሞ፣ ከመይ ይወራረስ ኣሎ እዚ ናይ ኣዴታት ዓዲ ጥልያንን ናይ ኩለን ኣብ ደገ ዝነበራ ደቂ ኣንስትዮና ኣስተዋፅኦ ናብዘን ሓደሽቲ ወለዶ? ምልእቲ። እቲ ምውርራስ ኣሎ እንድዩ። ምውርራስ ክንብል ከለና ኣብነት ይከኣሎ ዘበርከቶ ዋርሳይ እውን ሃገር ተኸላኺሉ እዩ። ዋርሳይ ከኣ ኣሎ ማለት እዩ። ሕጂ እዘን ሕጂ ንብለን ንሕና ዋርሳይ ናህና እየን ማለት እዩ። እሰን ከኣ ንፉዓት እየን፣ ብጣዕሚ ንፉዓት እየን። ጥራሕ እቲ እዋን ፍለ እዩ። ምኽንያቱ ከም ዝበልኩ ኣብ ኤርትራ ከለኻ እንታይ እዩ ነይሩ? መስዋእቲ ነይሩ፣ ካልእ ነይሩ። ሕጂ ኸኣ ሃገር ትጠልቦ ልምዓት ኣሎ፣ መኸተ ኣሎ፣ ኣብ ኩሉ ኣለዋ። ኣብ ኩሉ ደቂ ኣንስትዮ ጥራሕ እቲ ምውዳብ ክሕይል ኣለዎ፣ እቲ ውዳቤታት ክሕይል ኣለዎ። ሕጂ ከም ቀደም ኣይኮነን። ቦሎኛ እውን ሕጂ የለን እዩ። ብፍላይ ሕጂ ኸኣ ኮሮና ስለ ዘሎ ሰብ ኣይራኸብን እዩ። እቲ ዘራኽቦ ብሜድያ ገለ ስለ ዝኾነ ብሜድያ ተራኺበን ጽቡቕ ዝኾነ ንጥፈታት ዘካይዳ ኣለዋ። ስለዚ ሲ ኣሎ እዩ። እቲ ማሕበር ዓብዩ ኣሎ፣ ሃገራዊ ማሕበር ደቂ ኣንስትዮ ሓይሉ ኣሎ፣ ኩለን መንእሰያት ኣለዎ። እተን ኣብኡ ዝውለዳ ንኽመጻ ኸኣ ጻዕርታት ይካየድ ኣሎ። ምኽንያቱ ሕጂ ወለዶታትና ንወልድ ስለ ዘለና እቲ ዝነበረ ይቕየር ኣሎ ማለት እዩ። ስለዚ እቲ ብኤርትራ ዝነበረ እታ ኤርትራ ፈልጣ እዩ። እቲ ዘይፈልጣ ኸኣ ገሹ እዩ ዝመጻ። ግን ኣዕርዩ ንኽሕይል ከኣ ከተረድኦ ከተስንቖ ኣለካ ማለት እዩ፣ ትምህርቲ ንኽትቦ። ስለዚ ውዳቤታትና ክሕይል ከኣ ጻዕርታት ይካየድ ኣሎ፣ ጽቡቕ ከኣ ይኸይድ ኣሎ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ብጸይቲ ምልእቲ ከም ዝጠቕሱ ዘላ፣ ሕጂ እውን ንዓና ዝመስላ ወለዶ፣ ሓያላት ወለዶ ንሃንጽ ኢና ዘለና፣ ስኽፍታ የብልናን እያ ትብል ዘላ። ኣዝዩ ዘሐብን ነገር እዩ። ናባኺ ክምለስ ምልእቲ፣ ኣብቲ ውዳቤታት እውን ነናቱ ውዳቤታት ነይርዎ። በብዞባታት እውን ዋላ ቀደም ሒዙ እውን ይፈላለ ነይሩ። ዞባ ማእኸላይ ምብራቕ፣ ዞባ ኤውሮጳ፣ ዞባ ከምኡ እናበለ ከይድ ነይሩ። ኣብ ዞባ ማእኸላይ ምብራቕ ዝነበረ ውዳቤታት፣ ብፍላይ ኣብ በዓል ቤይሩት፣ ኩዌት ዝነበረ ውዳቤታት ናይ ደቂ ኣንስትዮና እውን ኣብ ታሪኽ ተዘካሪ እሞ፣ ኣፍልጦ እንተሃሊኪ መጠናዊ ከመይ ነይሩ እቲ ዝነበረ ውዳቤታት? እቲ ሓረግ፣ እቲ ናቱ ውዳቤታት ከመይ ነይሩ? እቲ ደቂ ኣንስትዮ ዘካይድኦ ዝነበራ ኣብ ማእከላይ ምብራቕ ብታሪኽ እውን ከም ትፈልጥዮ። እወ፣ ሓያላት እንድየን ነይረን፣ ግን ካብአን ከማን ኣብ ኤውሮጳ ዝመጻ ነይረን እየን። ምኽንያቱ ስደት ቀጻሊ እዩ ነይሩ፣ እቲ መግዛእቲ ሕማቕ እዩ ነይሩ። ኣብ በዓል ቤሩትሲ እንታይ ክትገብር ትኽእል? መሰላት ናይ ምሕላው ገለ፣ ሕጂ ዝበዝሕ ሰብ ይስደድ ነይሩ ማለት እዩ። ስለዚ እዘን ሕጂ ኣለዋ ንብለን ዘለና ኣዴታት ንብለን ናይ ዓዲ ጥልያን ጥራሕ ዘይኮና፣ ናይ ቤሩት ነይረና እየን፣ ናይ ኩዌት ነይረና እየን፣ ናይ ስዑዲ ዓረብያ እውን ነይረና እየን። ስለዚ ኣብ ኩሉ ፋሕ ስለ ዝበላ ሒዘንኦ ስለ ዝመጻ ኸኣ ይቕጽልኦ ኣለዋ። ምኽንያቱ ቀጻልነት ናይ ግድን እዩ ክትቅጽሎ። ስኢልካስ ኣብዚ መድረኽ ሰባት ክፈላለያ ከላ ዝተርፋ እውን ኣይሰኣናን። ግን ከምዚ ባቡር እንዳውረደትካ ትኸይድ፣ እተን ሕጂ ዘለዋ፣ ንኣብነት ብጸይቲ መብራት ሃብቱ ስውእቲ ሓርበኛ ብጸይቲ መብራት ኣብ ቤሩት እያ ነይራ። ኣብ ኤውሮጳ ኸኣ ነዊሕ ዓመት ሰሪሓ ትምህረና ነይራ ማለት እዩ፣ ትመርሓና ነይራ። ስለዚ ብዙሓት ኣለዋ ካብኣተን። ቅድሚ መስዋእታ እውን ሓላፊት ናይ ዞባ ኤውሮጳ ድያ ነይራ? እወ፣ ሓላፊት ናይ ዞባ ኤውሮጳ ነይራ፣ ኣደ ወንበር ናይ ጀርመን ነይራ። ስለዚሲ ካብአን ዝፈረያ እየን ማለት ንኽብል ኢለ እየ ዝጠቕሳ ዘለኹ። ጥቀስ ከኣ ስለ ዘለዋ ኣፍርያ እያ ኸኣ። ኣብ ዓዲ ጥልያን ክሳብ 79 ከም ዝጸናሕኪ ጠቒስክልና ኣቐዲምኪ ምልእቲ። ናይ ፈስቲቫል ቦሎኛ እውን ማእኸል ምትእኽኻብ ናይቲ ቃልሲ ምንባራ እውን ጠቒስና ኣለና። እስከ እዚ እናኽዝከር ካብ ዓይኒ ሕልናኺ ዘይሃስስ ፍጻሜታት ናይ ታሪኽ እንታይ ትጠቕስልና? ብፍላይ ኣብ ዓዲ ጥልያን ከለኺ ምልእቲ። ኣነ ንዓይ ዘይሃስስ ብምሉእ እቲ ዘሕልፎ ዝነበርኩ ትምህርቲ ይኹን ፈስቲቫል ማለት ደኺምና ከይበልና ባህሊ ከነርኢ ንኸዶ ዝነበርና ይዝክሮ እየ። ብሓቂ እየ ዝዝክሮ። ቀጻልነት እውን ገይረሉ እየ ማለት እዩ። ምናልባሽ ኣብዚ ሕጂ ዘለናዮ እቲ ፌስቲቫላት ከም ዝድለ ኣይኮነን። ኣብ ናይ ጥልያን ፍልይ ዘብሎ እቲ ፓርቲታት ባዕሉ ሓደ ቴንዳ ገይሩ ኣብኡ ይፅዋዓካ፣ ትኸይድ፣ ኣብኡ ሳዕሲዕካ ሃገራዊ ባህሊ ኣርኢኻ ትመፅእ ማለት እዩ። ስለዚ ዓዲ ጥልያን ንዓይ ከም ሓዳሽ ዘይኮንኩስ ከም ናተይ ሕጂ እውን እንተኸይድያስ ሃገረይ ገይረ ዝወስዳ ማለት እየ። ሃገረይ ክብል ከለኹ ከም ካልኣይቲ ሃገር። ከም ካልኣይቲ ዜጋ ወይ ከዓ ዝነበርኩላ ዓዲ። መግብታታ ኹን ኩሉ እቲ ዝፈሪ ጣዕሚ መዓዝኡ ኹን ኩሉ ንጥልያን ይዝክራ እየ። ብፆተይ ከዓ እዝክር። ልዕሊ ኩሉ ብፆተይ ምሳይ መሳርሕተይ ዝነበሩ ይዝክር ማለት እዩ። ፅቡቕ ምልእቲ። ኣንተ ቀዲምና ካብቶም ካብ ሜዳ ዝመፅኹም ነበሩ ላዕለዎት ሓለፍቲ ናይቲ ውድብ በዓል መን ምንባሮም ጠቒስክልና። ካብቶም ብቐፃልነት ኣብቲ ፌስቲቫል ቦሎኛ ዝመፅኹም ነበሩ ጉጅለ ባህልታት ከ በዓል መን ትዝክሪ? ካብቶም ድምፃውያን ዋላ እቲ ባህልታት ክዝክርዮ እንተዘይክእልኪ፣ ማእከላይ ጉጅለ ባህሊ ውድብ መፅእ ነይሩ፣ ካልኦት እውን ናይቲ ክፍለ ሰራዊታት በብግዜኡ ገለ መፅእ ነይሮም። ብተራ ሰባት ግን በዓል መን ትዝክሪ ካብቶም ሽዑ ዝመፅኹም ነበሮም ኣብ ቦሎኛ ፌስቲቫል? ንበዓል ወዲ ሻውል ገረሱስ። ሃብተ ገረሱስ። እዋ፣ ሃብተ ገረሱስ፣ እቲ ንእሽተይ ወዲ ሻውል። ነፀረኣብ። ነፀረኣብ፣ እዋ። ካልኦት ቢት ቢቶ ንባዕሉ መፂኡ ነይሩ። መንግስተ ሰማያት ኣዋርሶ፣ በዓል ፅገ፣ ታንኪ፣ ኣስመራይ፣ ኩለን እዚአን ናይ ባህሊ እዝክሮም እየ። ኣስመራይ፣ ኣልጋነሽ የማነ ማለት እዩ። ሽዋ ድሓር ዓዲ እንግሊዝ ከይዳ እምበር ነይራ እያ ሽዑ። ጓል ኣንከረ፣ ብዙሓት እየ ዝዝክር። ወዲ ትኹል ከመይ ረሲዕኽዮ? ወዲ ትኹል ከዓ እመፅእ፣ ዝዓበየ ግን ቀፃልነት ኣደይ ኢሉ ዝደረፈ እውን ወዲ ትኹል እዩ። ሰባት ክርስዑ ስለ ዝኽእሉ ሲ ቅሩብ እንታይ ሽም እዩ እምበር ብዙሓት እዮም። ዋላ ሕጂ እውን ኣብ ዘለናይ ሃገር መፁና ነይሮም እዮም። ምስዚ ናይ ኣብ ወርሒ 12 ብድሆ ቱር ኢሎም ዝዘሩ መፁና እዮም። በብግዜኡ መፁኹም ነይሮም ንሶም? መፁና እዮም። ስለዚ ሲ ባህሊ ሲ ኣለዉ እዮም ኩሉ ሻብ ኣብ ጎንና። ንሕና ኣብ ጎኖም ኣለና። ኩሉ ግዜ? እወ። ከም ኣዴታት፣ ከም ሃማደኤ እውን ንዕኦም ፍሉይ ድራር ጌርና ንቕበለሎም ግዜ ኣሎ። ክመፁኹም ከለዉ? እወ፣ ክመፁና ከለዉ። ምኽንያቱ ኣደስ ኣደ እያ፣ ማሙቕ እያ። ስለዚ ብዓቕምና ቀሪብና ነእንግዶም። ንሶም ተሓጊሶም ምሳና ውዒሎም፣ በዓል ናጎ ካልኦት ኣለዉ፣ ብዙሓት ዝመፁ ኣለዉ። ጽቡቕ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ህዝባዊ ግንባር ኩሉ ግዜ ቃል ብተግባር ዝእምነቱ ውድብ እዩ። እዚ ማለት እንታይ እዩ? ኣብቲ ቃልሲ ደቂ ኣንስትዮ ስለ ንገልጽ ዘለና፣ ማዕርነት ብስራሕ ተሳታፍነት፣ ጓል ኣንስተይቲ ማዕረ ወዲ ተባዕታይ እያ ኢሉ ኣብ ቀለም ጥራሕ ዘይኮነ፣ እንተላይ ኣብ ግብሪ ስለ ዝኣምን እዩ ህዝባዊ ግንባር ቃል ብተግባር ዝእምነቱ ውድብ ተባሂሉ ዝግለጽ። እዚ ብተጨባጢ ኣብነት ምስ ንጠቕሶ፣ ከምዚ ንገልጾ ዘለና በዓል ምልእተ፣ ህዝባዊ ግንባር ክሳብ ኣብ ደገ ከይዱ ኣድማዕነት ናይተን ደቂ ኣንስትዮና ስለ ዝተረደአ እዩ ሰፊሕ ውዳቤታት ገይሩ ኣብ ደገ እውን ማዕረ ክንዲ ኣስተዋጽኦ ክገብራ ንደቂ ኣንስትዮና ዝወደበን ኣብቲ ዝለዓለ ደረጃ ዘብጽሐን። ኣብቲ ሓራ መሬት ክሳብ ቅድመ ግንባር ከይደን እየን ናይ ህይወት መስዋእቲ ዝኸፍላ ነይረን ደቂ ኣንስትዮና። ኣብ ትሕቲ ጸላኢ ከይተረፋ እውን ዝነበረ ሓፋሽ ህዝብና ብምስጢር ዝሰርሖ ዝነበረ ስራሓት ተዘካሪ እዩ። ክሳብ ኣብ ቤት ማእሰርቲ ኣትየን እውን ማህፀነን ተቐጥቂጠን ብህይወት ዝሓለፋን ክሳብ ሕጂ እውን ብዘይ ውላድ ዝነብራ ዘለዋ ንስለ መስተርሆት ናይዛ ሃገር እዝን ብዙሓት ደቂ ኣንስትዮና ተዘከርቲ እየን። ጎኒ ጎኒ ናይቲ ዕላልና ዘምፅኦ ዘለኹ ነገር እዩ። ሕጂ ናባኻ ክምለስ ምልእተ፣ ኣብ ኖርወይ ምስ ከድክኸ ከመይ ቀፂልክዮ እቲ ስርርዕ? ልክዕ ከምቲ ቅድም ዝነበረ ዝያዳ ዝሓየለ ማለት እዩ። ምክንያቱም ኖርወይ ብጣዕሚ ሓያላት ብፆት እዮም። ብዙሕ ዘበርከቱ ግዜ ቃልሲ፣ ብዙሕ፣ ማለት ብዙሕ ክብል ከለኹ ኩሉ እንዲ ብዙሕ ተሰሪሑ፣ ግን ኣብ ኖርወይ ከዓ ፍልይ ዘብሎ ፕሮጀክትታት ነይሩ ዘዕወትዎ፣ ናይ ጠሓኒት ይኹን፣ ናይ ሞዴስ ይኹን፣ ናይ ካልእ ብምሉኡ ኖርወይ፣ ብዓቢኡ ከዓ እቲ ቢስኮቲ ኣብ ገድሊ ኖርወይ ዝበሃል ካብ ኖርወይ ዝኸይድ ነይሩ። ስለዚ ሓያላት ብፆት ስለ ዝኾኑ ንዓይ ልክዕ ከምቲ ናይ ዓዲ ጥልያን ዝነበርክዎ ኮይኑ ተሰሚዕኒ ንክሰርሕ እውን ፅቡቕ ኣንፈት ሂብኒ ማለት እዩ። ስጋብ ሕጂ ከዓ ኣብኡ እሰርሕ ኣለኹ ማለት እዩ። ስለዚ ኖርወይ ሓያል ወይዘር ኣለዎ፣ ግን ንሱ ከይኣገመና በረድ ሚኑስ 10፣ 15 ዝኾነሉ ሸተት እንዳልካ ትኸደሉ ነይነይ እንዳበልካ ግን ጠጠው ኢልና ታኒካ ሒዝና ንለምነሉ እዋን እውን ነይሩ እዩ። እቲ ምልማን ድራር ንተጋዳላይ ህዝባዊ ግንባር እንዳበልኩም። ማለት ምልማን እንዳና ንፅውዖ ግን ምእካብ ገንዘብ። ስለ ሃገር እዩ። እወ፣ ስለ ሃገር። ኩሉ ስለ ሃገር እዩ። መግቢ ሰሪሕና ድራር ተጋደልቲ ኢልና ዋላ ሓደ ሓደ ግዜ እውን ኣብ ሆስፒታላት ከድና መግቢ ንሸይጥ ነተን ኣብ ሆስፒታል ብብፆትና ዝተበገሰ ካልእ ካልእ በብዓይነቱ ኢና ንገብር። በብዓይነቱ ጨረታ ከመይ ጌርና ጨረታ ንገብር ኢልና ፈጠራዊ ኩሉ ግዜ ኣሎ፣ ንፈጥር ማለት እዩ። ስለዚ ሲ ኣብ ደገ ዘሎስ ሓያል ዝኾነ ስራሓት እዩ ዝሰርሕ፣ እቲ ሃገራውነት ዘለዎ። ኣብቲ ቀደም ቅድሚ ናጽነት ብፍላይ ኖርወይ ምስ ቃልሲ ሰውራ ኤርትራ ትደጋገፍ ዝነበረት ትመስል። እንታይ ክብል ደልየ? ክሳብ ብቅድም እውን እንፍት ኣቢልክለይ ጸኒሕኺ። ባሽኩቲ እውን ናብ ሜዳ ከይድ ነይሩ፣ ናብ ተጋደልትና። ኣብቲ ጽንኩር መድረኽ ሲ ይንኣስ ይዕበስ ይበጽሖም ነይሩ። ክሳብ ደሪፎምሉ እዮም እውን ንኖርወይ። ከመይ እስከ ካባኽን ክረኽቦ? ኖርወይ ደሓን ድያ ነይራ ኣብቲ እዋን እቲ ዝምድና ምስ ሰውራ ኤርትራ? እወ፣ ጽቡቕ ዝምድና ነይሩና። ሓደ እውን ኣብኡ ተሰዋኣና ኣሎ። ሓንቲ እውን ክርስቲና ገለ ትበሃል፣ ሕማም ሓሚማስ ንሰውራ ኤርትራ ንብረተይ ኢላ ዝሃበት ሓንቲ ጓል ኣንስተይቲ ጓል 24 ዓመት፣ ኣብ ታሪኽ ኣብቲ ናይ 40 ዓመት መጽሓፍ እውን ጠቒስናያ ነይርና። ጓል ኖርወይ ድያ? እወ፣ ጓል ኖርወይ እያ። ምስቲ ቃልሲ ትደናገጽ ስለ ዝነበረት፣ መንእሰያት ብብዝሒ ከዱ ነይሮም ንሰውራ ኤርትራ ክርእዩ። ጽቡቕ ኣንፈት እዩ ነይርዎ። ሕጂ ግን ቁሩብ ምስቲ ኩነታት ናይ ዓለም ዘሎ ኸኣ ከምኡ እዩ። ፖለቲክ ስለ ዝኾነ ጽባሕ እውን ዝበለጸ ምሕዝነት ክንገብር ኢና። ስለዚ ደሓን እዩ፣ ንሰርሓሉ ኸኣ ኣለና። ዝኸበርኩምን ዝኸበርክንን ሰማዕትና ተኸታተልትና፣ ዕላልና ገና ቀጻሊ እዩ። ሕራይ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ ተመሊስናኩም ኣለና። ዕላልና ምስ ብጸይቲ ምልእተ እናቐጸለ እዩ። ምልእተ፣ ከምዚ ንጠቕሶ ጽናሕና ቀዲምና፣ ዝተፈላለየ ኩርናዓት ናይቲ ታሪኽ ደቂ ኣንስትዮ ናብ ደገ ዝሰርሖ ዝነበራን ዘለዋን ታሪኽ ጠቒስና ኣለና። ክዝክር እንተኽኢልኪ፣ ካብተን ቀንዲ ኣብ ዓዲ ጥልያን ከለኺ ማለት እየ፣ ተዘከርቲ ኣዴታት፣ ናይ ሽዑ መንእሰያት ናይ ሎሚ ኣዴታት፣ ብህይወት ዘለዋ ይኹና ዝሓለፋ፣ ክትጠቕሰልና ትኽእል ዶ? ብዓቕምኺ ካብተን ትዝክርየን። ብዙሓት እንድየን ከይርስዕ ምእንቲ ኢለ። እተን ትዝክርየን፣ ንውክልና። እወ፣ ዝዝክረንሲ ኣዴ ኣበባ ትበሃላ ነይረን፣ ኣዴ ለትኺዳን ኣብ ባህሊ ምሳና ዝነጥፋ ነይረን፣ ዓባይ እየን። ኣብቲ ግዜ እቲሲ ኣዕርየን ዓባይ ነይረን፣ ግን ብጣዕሚ ንፍዕቲ እየን። ኣውሎ ዝብላ ዝነበራ ኣዴ ህይወት ነይረን፣ ኣዴ ዕቑባ ነይራ፣ ዝቕሩብ ግዜ ሓሊፋ። ገነት ኣርኣያ ትበሃል፣ ኣብ ኖርወይ ደሓር ግዒዛ፣ እሳ እውን ብጣዕሚ ንፍዕቲ እያ ነይራ። ብዙሓት እየን ነይረን። ኢትዮጵያ በራኺ ዝክራ፣ ካልኦት እውን ካልኦት። ሕጂ ጥልያን ክንብል ከለና ሮማ ጥራሕ ኣይኮነን። በዚ ኣጋጣሚ ስጋብ ባሪ፣ ካታንያ፣ ፊረንሰ። ፊረንሰ፣ ቦሎኛ፣ ፒዛ፣ ሓያላት ዝነበራ ደቂ ኣንስትዮ ጠቅስ እኽእል እየ ግን። በርማ፣ ኩሉ? እወ፣ ኩሉ፣ ኣብ ኩሉ ዘለዋ፣ ፓርማ ስጋብ ሕጂ ኣለዋ። ንፉዓት ደቂ ኣንስትዮ ኣለዋ ስጋብ ሕጂ፣ ኣብ ኩሉ ኣለዋ። ሕጂ ጥልያን እንድሕር ኢልና ሮማ ጥራሕ እንተምጺእናስ ቁሩብ ክስታይ ሚላኖ ኣለዋ። ሚላኖ ሓያላት ኣለዋ ደቂ ኣንስትዮ። ኩለን ኣዴታት ኣብኡ መዋእለን ዕድሜአን ሙሉእ ዝገበራ፣ ከም ዝበልካዮ ዓንተወይ ብዘይ ውላድ ዝተረፋ ንሃገር ክብላ፣ ነዚአን እውን ክብሪ ይስምዓኒ ክዝክረን ከለኹ። ብጣዕሚ እየን ንፉዓት ስጋብ ሕጂ። ስጋብ እዚ ቁሩብ ግዜ በዓል ኣዳሊና ሰን እየን ገይረንኦ። ስለዚ ሲ ኣብኡ ዝገበርናዮ ኸኣ ንዐን ክንብል ኢልና ኢና ንኽብረን። ምኽንያቱ እቲ ቦታ፣ ቦታ ናይ ወለዶታት ስለ ዝኾነ ነዊሕ እዩ ከይዱ። ቦሎኛ ክንብል ከለና ሰብ ተሰዲዱ ካብ ካልእ መጺኡ ናብ ቦሎኛ እዩ ዝመጽእ ነይሩ። ስለዚ ቦሎኛ ሰን ክወጻ የብለንን፣ ኣብታ ዓደን ክንገብሮ ኣለና ኢልና ግን ስራሕ ኢና ሂብናየን። ሰሪሐን ከኣ ጽቡቕ ዝኾነ በዓል፣ ጽቡቕ ዝኾነ ፌስታ ከኣ ኣሕሊፍና ማለት እዩ። ብጸይቲ ምልእተ፣ ካብዘን ዝጠቐስክየን ንውክልና ናይ ኩለን ኣብ ደገ ዝነበራ ኣዴታትና፣ ብፍላይ ድማ ናይ ዓዲ ጥልያን፣ ንውክልና ዘምጻኽየን ከይጠቐስና ከይንሓልፍ ኢልክስ፣ ንውክልና ብስም ኩለን ኢልክ ዝጠቐስክየን፣ ካብአን ሕጂ ብመስዋእቲ ዝሓለፋ ኣለዋ ዶ? እወ፣ ዝበዝሓ እዘን ዝጠቐስክወን ዝሓለፋ እየን። ንኣብነት ኣብርሀት ሰጊድ ኣብዚ ዓዲ ኣላ። እሳ ናይ መጀመርያ ዝፈልጣ እያ፣ ኣብ ሮማ ምስ መጻኹ ኣብቲ ናይ ኣባልነት ከለና ማለት እዩ። ኣደ ምልእቲ ኣብርሀት ሰጊድ ኣብዚ ኣስመራ ኣላ። ካልኦት ከኣ ሓሊፈን እየን። እቲ እዋን ጥዕናአን ይኹን ስጋብ ደሞንስትሬሽን ተጸሊእወን ከሎ ዝኸዳ። ንኣብነት እዛ ስእሊ እዚኣስ 2016 ደሞንስትሬሽን ምስ ከድና ኢትዮጵያ በራኺ ትበሃል ኣብ ሚላኖ ነይራ። ካብዛ ክሳዳ ኣውጺኣ ንዓይ ሂባሃኒ ማለት እዩ። ሕጂ እሳ ገይረ ንዓኻ ሰድያ መዘከርታ ኢላ 2018 ከኣ ካብዛ ዓለም ሓሊፋ ማለት እዩ። እዛ ናይ ወዲ ኣፈወርቂ ስእሊ ዘላታ ዝሃበት። እዚ ሕጂ ንደሞንስትሬሽን ንጥቀመሉ። ኣብ ዝኾነ ክሳድና እንጠልጢልና ንኸይድና፣ ንሕና ንሱ፣ ንሱ ንሕና ማለት ከዓ ንሕና መንግስቲ ኢና፣ መንግስትና ከዓ ህዝቢ እዩ ማለት እዩ። ስለዚስ ህዝብና፣ መንግስትና፣ ሰራዊትና ኩሉ ሓደ ልቢ፣ ሓደ ኣካል ስለ ዝኾነ እዩ ከዓ ከምኡ ኢሉ ዝቕፅል ዘሎ። ካልኦት ከ በዓል ኣዲኣ ኣበባ እውን ጠቒስክየን ሓሊፈን ድየን? እሰን እውን ሓሊፈን እየን ኣቐዲመን፣ ስጋብ ሜዳ እውን ከይደን ነይረን። እሳ ከይዳ ነይራ፣ የላን፣ ነዊሕ ዓመት ኮይኑ የላን እያ። ስለዚ ድኸዳ ኣለዋ፣ ማለት ደለዋ ከዓ ኣለዋ እየን። ስለዚ ብዙሕ ብዙሕ ዓመት ስለ ዝገበርኩ እዚ ከማን ዘይርስዕ ኮይኑ እየ እምበር፣ ካብ ዝወፅእ ሲ ነዊሕ ገይረ ካብኡ ማለት እዩ። 79 ሲ ግን እኸይድ ስለ ዝነበርኩ ኩሉ ግዜ ከም ዝበልኩኻ ይዝከር እዩ ማለት እዩ። ኣብቲ እዋን እቲ ኣብ ዓዲ ጥልያን መንግስቲ ናይቲ ሃገር ማዕረ ክንደይ ዕድላት ዝኸፍተልኩም ነይሩ፣ ፈስቲቫል ክትገብሩ፣ ውዳቤታት ከተካይዱ፣ ካብ ናብ ኩርናዓት ናይቲ ከተማታት ወይ ካብ ገጠራት እውን ዝነብራ ዝነበራ ደቂ ኣንስትዮና እውን ናብቲ ማእኸል ናይቲ ምትእኽኻብ ንክመፃ ዝነበረ ስሉጥነት እቲ መንግስቲ ከመይ ይተሓባበረኩም ነይሩ? ጣልያን። ብጣዕሚ እቲ ሓይሊ ሓይሊ ናይ ህዝባዊ ግንባር እዩ። መንግስቲ ክተሓባበረና እንተኮይኑ ክኢላታት ምሁራት ከም በዓል ፍስሃፅዮን፣ ዶክተር ፍስሃፅዮን፣ ፀጋይ መጎስ፣ እወ፣ ካልኦት ቋንቋ ጥልያን ዝተማሃሩ ዝነበሩ እሶም ከይዶም የረድእዎም ስለ ዝነበሩ እቲ ናቶም ስነ ሓሳብ ካብ ምስ ናህና ፅቡቕ ስለ ዝነበረ ናይ ሶሻል ዲሞክራሲ ዝበሃል ከምኡ ዘብል ስለ ዝኾነ ይድግፉና ነይሮም። እቲ ስርሒት ከዓ ናህና ውፅኢት እዩ ማለት እዩ። ምክንያቱ ዝኾነ ሃገር ኣብ ገዛኻ ኮፍ ኢልካ ይመፀካን እዩ እኳ። ንስኻ ክትቃለስ ክትክእል ኣለካ፣ ናትካ ፃዕሪ ከዓ ፍረ ትረኽበሉ ማለት እዩ። ስለዚ ከምኡ እዩ ዝኸይድ። ክሳብ ሕጂ እውን መንግስቲ ኤርትራ ከምኡውን ህዝባዊ ግንባር ንደገ ዝነብር ህዝብና ብራብዓይ ግንባር እዩ ወኪልዎ ዘሎ። ከምቲ ናይ ቀደም ልዑል ሱታፌ ዝተፃወተ ኣብ ደገ ዝነበረ ኩሉ ሓፋሽ ህዝብና ከምኡ ድማ ደቂ ኣንስትዮና ኣብቲ ኩርናዕ ናይ ደቂ ኣንስትዮ ስለ ነዕልል ዘለና እምበር ህዝቢ ኤርትራ ኣብ ደገ ዝነብር ተፃወቶ ተራ ቀሊል ኣይኮነን። ክሳብ እገዳ ኣብ ዘጋጠመና ኣብ ዝሓለፈ 2009 ዋላ ድሕሪኡ ዝነበረ ኣብ ደገ ዝነበረ ኩሉ ሆይሉ ወፂኡ በረድ ከይኣገሞ ኩሉ ተፃብኦታት ከይፀገሞ ዝገበሮ ታሪክ ኣዝዩ ተዘካሪ እዩ። ኩሉ ብደገ ዝነብር ህዝብና እያ ዝብል ዘሎ። ደቂ ኣንስትዮና ድማ መቐረት ቀመም እንታይ እሞ ክንብል ናይቲ ቃልሲ ኮይነን ዝገበሮ ኣበርክቶ ፍሉይ እሞ ነዚ ኣብ ግዜ እገዳ ዝተገብረ ፍሉይ ናይ ዲሞንስትሬሽን ስራሕ ኣብ ደገ ዝነበረ ከመይ ትዝክርዮ ሎሚ ጎኒ ጎኒ ናይ ዘልዒልና ዘለና ዕላል ኣካል ናይቲ ቃልሲ እውን ስለ ዝኾነ እሱ? ኣነ ንዑ ክዝክር ከለኹ ብጣዕሚ ከም ማዕበል ኢና ተሲእና። ዝተፈላለየ ዓመታት፣ ብዙሕ ዓመታት እንዲ ኸይዱ። መጀመርያ ፈረንሳ ነይሩ፣ ደሓር ኣብ ብሩሰል ነይሩ፣ ዳርጋ ኣርባዕተ ሓሙሽተ ዓመት ከዓ ኣብ ጀነቭ ነይሩ ማለት እዩ። እዛ ናይ መጨረሽታ 2016 ኢና ኸይድና ማለት እዩ። እታ እገዳ ከዓ ፀኒሓ ተላዒላ፣ እቲ ሰላም ምስ ናይ ኢትዮጵያ እውን ኮይኑ ማለት እዩ። ሕጂ ከዓ ፐቲሽን ዘድልዮ ብፐቲሽን ፊርማታት እንዳኣከብና፣ ሓድሽ መፂኡ ዘሎ ምስዚ ቴክኖሎጂ ከዓ ብትዊተር እውን እናገበርና ከዓ ንቃለስ ኣለና። ስለዚ ደቂ ኣንስትዮ ኮና ደቂ ተባዕትዮ ኩሉ ህዝቢ ኤርትራ እንድዩ፣ ግን ዝያዳ ደቂ ኣንስትዮ ዋላ ብምርኩስ እየን ከይደን። ንኣብነት ካብ ጥልያን ዝረኣኽወን ከም ዝበልኩ እንተወይሲ ብምርኩስ ገይረን እየን ክንደይ ኣውቶቡስ 35 ድየን ገለ ኣውቶቡስ ከይጋገ እንተፃዒነን ከይደን ካባና ከማን 22፣ 27 ሰዓት ከይድና ንክንከይድ ጥራሕ ካብ ኖርወይ ንስዊዘርላንድ ማለት እዩ። ስለዚ እወ ሕጂ ነዊሕ እንድዩ። ሽዑ ከዓ ሽዑ ወዲእኻ ኢኻ መሊስካ ከዓ ናይ ምሸት ትምለስ። እቶም ኣውቲስታ ቀያይሩ፣ ንስኻ ግን ኮፍ ኢልካ ደንዚዝካ ውዒልካ ቁሩብ መንገዲ ትኸይድ ትጭርሕ፣ ድሕሪኡ ከዓ ሽዑ ናይ ምሸት። ሕጂ እዚ እቲ ሃገራውነት እዩ። ሃገራውነት እንድሕሪ ከምኡ ዘይጌርና ከዓ እቲ ሃገር ንኩሉ መስዋእቲ ተኸፊልዋ ስቕ ኢላ ክትከይድ የብላን። ንሕና እኮ ዝበደልና ነገር የብልናን። ኣብ ሃገርና ኣለና፣ ኣብ ልምዓትና ኣለና፣ ግን ተጠማቲት ሃገር ስለ ዘላትና ከምኡ መቸም ስጋብ ሕጂስ ኣይቀሰናን። ሕጂ እዚ ግን ተዛኒና ንሪኦ ነገር ከዓ ኣይኮነን፣ ክንሰርሓሉ ኢና። ስለዚ ብሓፈሽኡ ህዝቢ ኤርትራ ብፍላይ ከዓ ደቂ ኣንስትዮ ብጣዕሚ ብጣዕሚ ንፉዓት እየን። ካብ ኩሉ ስርሐን ኣብኪረን ፍቓድ ኢለን ወይ ሓሚምና ኢለን ገሊአን ዝኸዳ ኣለዋ። ብኣየር ገይረን ሓንቲ መዓልቲ ተፀሊእኒ ኢለን ኣብኩራ ከዳ። ስለዚ ዳዓግተናስ የለን። ብሕጂ እውን ዝኾነ ዝመፀ ይምፃእ ኣለና ኣብ መትክልና፣ ዳዓግተና ኸ የለን። ፅቡቕ ምልተ። ህዝቢ ኤርትራ ትማል ኣብ ቅድሚ ናፅነት ብደሙ ብዕጽምቱ ብቕልጽሙ ናጽነቱ ኣረጋጊጹ። ብድሕሪ ናጽነት ከምኡ እዩ መኸትኡ ቀጺሉ። ብዙሕ ተጻብኦታት ድማ ኣጋጢምዎ። ኣብቲ ዝነበረ ቃልሲ ብዙሓት ደቂ ኣንስትዮ፣ ናብ ቃልሲ ደቂ ኣንስትዮ ስለ ዘለና፣ ብዙሓት ደቂ ኣንስትዮ ኣብ ቅድመ ግንባር ተሰዊኤን፣ ኣብ ድሕረ ግንባር ተሰዊኤን፣ ኣብ ትሕቲ ጸላኢ ዝነበራ እውን ተሰዊኤን፣ ኣብ ደገ ዝነበራ እውን ተሰዊኤን። ኣብ ደገ ዝነበራ ከመይ መስዋእቲ ክብል እንተኾይነ፣ ናይ ጉልበት መስዋእቲ፣ ናይ ንዋት መስዋእቲ ገይረን፣ ብዓብዩ ድማ ናይ ማህፀን መስዋእቲ ገይረን። ኣብ ደገ ዝነበራ ኣዴታት፣ ናይ ሽዑ መንእሰያት፣ ናይ ሎሚ ኣዴታት፣ እተን ናይ ማህፀን መስዋእቲ ዝገበራ ሎሚ ኣሪገን፣ ምጥዋር ዘድልየን ግዜን በፂሐን ዘለዋ እሞ፣ ንስኹም ብወገንኩም፣ እቲ ውዳቤታት እውን ኣብ ቦትኡ ስለ ዘሎ፣ ከመይ ደሃየን ትገብራ ነዘን ትማል ንስለ ኤርትራ ዋጋ ዝኸፈላ፣ ሎሚ ድማ ምጥዋር ዘድልየን ዘሎ ብእርጋንን ብሕማምን ኣዴታት፣ ብወገንክን ደሃየን ትገብራ ዶ? ተሓባቢርኩም እቲ ውዳቤታት ኣብ ቦትኡ ስለ ዘለዎ፣ ኩሎም ሰማዕትና እውን ተኸታተልትና እውን እከታተሉና ስለ ዘለዉ፣ ብወገንኪ ከመይ ደሃየን ትገብራ ነዘን ኣዴታት እዚኤን ትማል ዋጋ ዝኸፈላ? ምልእተ። ሕራይ፣ የቐንየለይ። ዝያዳ እቲ ቦታ ኣሎ እንድዩ፣ ንኣብነት ኣብ ጤልያን ዘለዋ ኣብ መግዛእቲ ኣብ ናይ ሰብ ስራሕ እየን ዝሰርሓ ጸኒሐን። እሰን ዝያዳ እዮም ዝሰርሑ። ስእሊ ናቱ ኣለኒ፣ ምኽንያቱ ኣብቲ ናይ ኤውሮጳ ስለ ዘለኹ። ስለዚ ብፍላይ እተን ዓበይቲ ሕክምና ዘድልየን ሕክምና ይወስድኦም፣ ወስደአን። ፈውሲ ኣብዚ ግዜ ኮሮና እውን ሕማቕ ግዜ ስለ ዝነበረ፣ ኣስቤዛ ናይ ምምጻእ ኹን ካልእ ኹን ምትሕብባር ኣሎ እዩ። ስለዚ ኣብ ካልእ እንተ መጺና ኸኣ፣ ኣብ ዘለኽዎ ቦታ እንተኾይኑ እውን እተን ናይ ቀደም ኣለዋ፣ ብጾትና እየን፣ ደሃየን ንገብር ኢና። ስልኪ ንድውለለን፣ ንበጽሐን፣ ንረኽበን ኢና። ሕጂ ኣብዚ ኮሮና ግን ቁሩብ ዘይምርኻብ ሕጊ ስለ ዝነበረ፣ ብቴሌፎን ደዊልና ንረኽበን ነርና። ስለዚ ኣብ ቦትኡ እዩ ዘሎ። እቲ ምብጽጻሕ፣ እቲ ባህላውን፣ ባህሊ ከኣ ምሳና ኣሎ ማለት እዩ። ዋላ ብዘይ ምጽላእ፣ ብዘይ ገለ እውን ትባጻጻሕ ኢኻ። ሕጂ ኣካል ናይቲ ሶሻል ማሕበራዊ ክብርታት እዩ። እወ፣ ድሓር ከኣ እዚአን ናይ ክብሪ ኣባላትና ስለ ዝኾና፣ ብኽብሪ ክንሕዘን ስለ ዘለና፣ ኩሉ ውዳቤታት ይሓስብ፣ ይገብር፣ ኣብ ግብሪ ከኣ የውዕል። ብዝያዳ ግን ኣዴታት ዓዲ ጥልያን ወይ ከኣ መንእሰያት ዓዲ ጥልያን ነዚ ስራሕ እዚ ዝሰርሕዎ፣ ኣብ ሽወደን እውን ብዝሒ ኣለዋ፣ እሶም እውን ሰርሕዎ፣ ኣብ ኩሉ ኣለዋ፣ ኣብ ጀርመን እውን ኣለዋ። ኩሉ ስራሕ እዩ፣ ምትሕግጋዝ ኣሎ እዩ። ሕጂ ብቲ ካልእ ምናልባሽ ናይ ቆጠባ ሓገዝ እውን ኣሎ ካብቲ መንግስቲ። ብቲ ናይ ጥልያን ግን ካብ ኣፍካ ናብ ኢድካ፣ እታ ናይ ጥሮታ እውን ዘይጠቕማ ክኾና ክእላ። ስለዚ ኣብኡ ናይ ምትሕብባር ኣሎ። ጽቡቕ ምትሕብባር ከኣ ከይዱ እዩ። ጽቡቕ። ኣቐዲምክ እንታይ ኢልክና ምልእተ? ንሕናስ ኣብ ደገ ኮይና ደሓን ኢና፣ እንዳመሞቕና፣ ጥዑም እናበላዕና፣ ኩሉ ጽቡቕ እናስተማቐርና ኢና ንቃለስ ነይርና። ኣብ ደገ ዝነበራ ደቂ ኣንስትዮና ግን ክሳብ ናይ መስዋእቲ ህይወት ኣብ ቅድመ ግንባር እናኸፈላ እየን ዝቃለሳ ነይረን። ሓፋሽ ህዝብና ኣብ ትሕቲ ጸላኢ ድማ ብምስጢራውነት ብዙሕ ስቓይ የሕልፍ ነይሩ ኢልክና እሞ፣ ዋላ እተን ኣብ ደገ ዝነበርክን ደቂ ኣንስትዮ ሽዑሲ፣ ከምቲ ዝጠቐስክዮ፣ ዝተጎብጠት ኤርትራ እናሃለወት፣ ናጽነት ዝግባእ ኤርትራ እናሃለወት ትማሙቕ ዲኻ? ኤርትራ መሊኣ ንክትረጋገጽ ኢኽን እውን ለይትን ቀትርን ኣብ ብረት ትንቀሳቐሳ ነይርክን እሞ፣ ከመይ እዩ እዚ ጉዳይ? ናይ ማለት ፈላለየ እንድዩ። ንኣብነት ቆሪረ ኣነ መጺኤስ ኣብ ገዛ ውዑይ እየ ዝኣቱ። ንኸምኡ ንምግላጽ እየ እምበር፣ እቲ ስነ ሓሳብ ወይ ከኣ እቲ ድቃስ ዘይምኽላእ እውን ባዕሉ እኮ ድቃስ ምኽላእ እዩ። ለይትን ቀትርን ምስ ሃገርክን እዩ። እወ፣ ምስ ሃገርካ እንድሕር ኣለኻ፣ ሎሚ ኸኣ ሕጂ፣ ዋላ ሕጂ ሕጂሲ እዚ ቁሩብ ግዜስ እገዳ ተኻይዱ። ስለምንታይ እዩ ኢልካ ኢኻ ትሓስብ፣ ትጭነቕ። ንምንታይሲ እገዳስ እንታይ ማለት እዩ? እንታይ ምስ ገበርና ኢና? እዛ ሃገር ነልምዕ ኣለና። መጺኦም ይርኣይዋ። እንታይ እዩ? ሰላም ዘሎ ኣብዚ እዩ። ኣብ ካልእ ዓዲ ከማን ሰላም የለን። ናጽነትና ብብያቲ ተዋህበና። ብደምና ዝረኸብናዮ ናጽነት። ብደምና ረኺብናዮ። ኣብ ልምዓት ከኣ ኣለና፣ ኣብ ካሊእ ኣለናን። ስለምንታይ እዩ ኢልካ ትሓስብ ማለት እዩ። እታ ሕቶ ስለምንታይ ዋይሲ ተምጽእ 10 ግዜ። በዚሑ ከኣ ስለምንታይ እዩ ከምኡ ዝኸውን ዘሎ? እንታይ እዩ እቲ? እወ፣ በዚሑ። 10 ግዜስ 9፣ 10፣ 20 ዓመት ዲና ክንብሎ? ካብ 2009 ሕጂ ተላዒሉ። ሕጂ ቁሩብ እፎይታ ከይገበርና ኸዓ ኣብዚ መጺኡ ማለት እዩ። ስለዚ ብሓፈሽኡ ብዙሕ ነገር እንድዩ ዘሎ፣ ኣብቲ ፖለቲካዊ መዳይ ከይንኣቱ ምእንቲ። ግን ዝኾነ ይኹንሲ ንሕና ኣብ ጎኒ ሃገርናን ህዝብናን መንግስትናን ስለ ዘለና ሃገር ክትህሉ ኣለዋ። መጀመርያ ሃገር እንድሕር ዘየላስ ንሕና የለናን ማለት እዩ። መንነት ናይ ኤርትራስ የሎን ማለት እዩ። እዚ ኩሉ ሽግር ኣሕሊፍና ከም ዝተባህለ ንእስነት ናይ ዕድሚኤን እኳ እዮም ኣጥፊኦም፣ ተሰዊኦም ከዓ ብዓብዩ። ካብ መስዋእቲ ዝዓቢ የለን። ሕለፍ ኣነ ክጸንሕ እንዳተባህሉ ሰንኪሎም ተሰዊኦም። ሕጂ እውን ከርተት ይብሉ ኣለዉ። መዓስ ዘዕሪፎም እዮም? ኣዕረፉን እኮ፣ ኣዕረፋን ኣዕረፉን። ስለዚ እቲ ዕርፍቲ ክመጽእ ጥራሕ ኢና ንጽበ። ቦየ ኣነ ኸዓ ንሕና እንዳበላዕና ዝበልኩስ ኣትየስ ዋላ ተወሓደስ ጥዑይ መግቢ ክበልዕ፣ ኣብቲ ግን ወዲ ዓከር እዮም ዝበልዑ ነይሮም። ብኸምኡ ርእየዮ ኣብቲ ግዜ እቲ ኣብቲ ንእስነት ናተይ ማለት እዩ። ስለዚ እቲ ዝሰራሕናዮስ ንእሽተይ ዓብዪ ኣይኮነን ኢለ ዝገለጽኩ። ጽቡቕ ምለተ። ኩሉ ግዜ ከም ዝፍለጥ ኣብ ታሪኽ ትማል ኣብ ግዜ ቃልሲ ህዝቢ ኤርትራ ሓደ ኣካል፣ ሓደ ኣምሳል ኣብ ውሽጢ ሃገር ኮነ ኣብ ደገ ስለ ዝነበረ እዩ ተኣምር ሰሪሑ ናጽነቱ እውን ብጋህዲ ክጭብጣ ክኢሉ። ሕጂ ግን ኣብ ቀረባ ግዜ ዝቀላቐል ዘሎ ነዚ ሃገር ዘምጽአ ስሙር መሳርዕ ህዝቢ ኤርትራ ንምዝራግ ዘይግበር ነገር የለን እሞ፣ ኤርትራ እውን ነዚ ፈንጺጉ ሕጂ እውን እንተኾነ ኣብዚ እዋን እዚ ከምቲ ናይ ቅድሚ ናጽነት፣ ከምቲ ናይ ድሕሪ ናጽነት ሕጂ እውን ታሪኽ ዝሰርሕ ዘሎ እሞ፣ ነዞም ሓደ ሓደ መሳርዕ ህዝቢ ኤርትራ ንምዝራግ ዝዋሳወሱ ወገናት፣ ሃሱሳት፣ ብዓብዩ ናይ ደገ ተጻባእቲ እንታይ ክትብሊ በዚ ኣጋጣሚ እዚ? ህዝቢ ኤርትራ ብኸመይ መለክዒ ታሪኽ ሕጂ እውን ታሪኽ ትማሊኡ ክደግም ዘለዎ ትብሊ? ኣብቲ ሓድነቱ መጺኺ። ኣነ ነዚኦም ክዝክሮም ከማን ኣይክእልን እየ፣ ኣይደልን እየ። ንምንታይ ተቐይሞም ዝኸረዩ ደኣ እምበር፣ ተጻባእቲ እውን ክብሎም ኣይክእልን እየ። ስለምንታይ እንተልካ፣ ሓደ ሰብ ፕሮፖዛል ኣቕሪቡ፣ እዝን እዝን ጉድለት ኣሎ እሞ፣ እዝን እዝን ከኣ ምጻእ ዝብል ጭብጢ ዘለዎ ኣነ ኣይረኣኹን ስጋብ ሕጂ ከም ዝከታተል ማለት እዩ። ስለዚ ሜድያ ከፊትካ፣ ከም ቃሕ ዝበለካ ንሓደ ተጸልሞ፣ ንሓደ ተመጉሶ፣ ንሓደ ተዋርዶ፣ ከምኡ ኣይኮነን። እንድሕር እዛ ሃገር ክትህሉ ኮይና፣ ሃገር ትሃሉ እሞ መጀመርያ፣ ብድሕሪ ሃገራውነት ከኣ ካልእ ኣሎ ማለት እዩ። ስለዚ ነዚኣቶም ገና ንቃለሶም ኢና። ቃልስና ከኣ ቀጻሊ እዩ። እቲ ሓድነትና ግን ሕጂ ኣብዚ ቀረባ እዋን ኣብ ኮሮና እንተርኢኻዮ፣ መዓት ህዝቢ እዩ ንሃገሩ ሓጊዙ። ኮሮናሲ እቲ ዝኸበደ ግዜ እዩ ኣሕሊፍና ማለት እዩ። ኣብ ኤርትራ ኮን ኣብ ሙሉእ ዓለም። እቲ ዝኸፍአ ከማን ኣብ ሙሉእ ዓለም እዩ ነይሩ። ኤርትራ ግዳይ መቸም ሳላ ዕድልና ድዩ ዋላ ሳላ መንግስትና ዝተኸናኸኖ ድዩ፣ ብዙሕ ኣይተጎዳእናን ምስቲ ካልእ ህዝቢ ክትሪኦም ከለኻ። ሃብታማት ሃገራት ክንሶም ተጎዲኦም ዘለዉ። ኣብ ኤርትራ ጭራም ሓንቲ ሳንቲም ዘየበርከትኩ፣ ሙሉእ መዓልቲ ግን ክዛረብ ተውዒለ ኣነ ጥዑይ ኣይኮንኩን፣ ኤርትራዊ እውን ኣይኮንኩን። ስለዚ ምስ መኽሰብ ዝጓዓዝ ሰብ ተኾይኑ ዋላ ሓንቲ ፋይዳ የብሉን። ጽባሕ ንግሆ እውን ተዓዋታይ ኣይኮነን። እታ ሃገር እያ ትዕወት። መንእሰያትና ኸኣ ክንሕብሕብ፣ ከነረድእ፣ ኣብ መሳርዖም ክንመልስ ከኣ ናህና ሓላፍነት ናይቲ ውዳቤታት ማለት እዩ። ስርሓሉ ኸኣ ኣሎ። እዚ YPFDJ ቪዥን ኣሎ፣ መንእሰያት ዝጥርንፍ፣ ካልእ ካልእ ኣለዉ፣ በዓል ማዕበል ዝበሃሉ ኣለዉ። ኣነ ብዙሕ ኣይከታተሎምን እየ፣ ግን እዞም ሃገራውያን ኣለዉ፣ ብዙሓት ካልኦት እውን ኣለዉ እንድዮም። እወ፣ ኣለዉ፣ ብዙሓት ኣለዉ። ስለዚ እዚኣቶም ንሃገሮም ዝብሉ ብዙሓት እዮም። ብውልቀ ሰብ ኣለዉ፣ ብጉጅለ ኣለዉ። እቶም ዝዘርጉ ኸኣ እንታይ ጥዕና ዘለዎም ገይረ እውን ኣይወስዶምን እየ። ስለዚ እዚኦም ተቐየሙ፣ ዝኸረዩ ወይ ገለ ካልእ ጸገማት ዘለዎም ክኾኑ ይኽእሉ። ስለዚ ምስ ጸላኢኦም እንድሕር ወጊኖምሲ ደሓን well and good ኢልካ ጉድባይ ትብሎም። ካልእ ክትብሎም ኣይትኽእልን ኢኻ። ጽቡቕ ምልእተ። ዝኸበርኩምን ዝኸበርክን ተኸታተልቲ ኤርትርያን ሜድያ ኔትወርክ፣ ምልእተ ተወልደ ብርሃን ከምዚ ብጸይቲ ምልእተ ተወልደ ብርሃን ትብለና ዘላ፣ ቅድም ቀዳድም ሃገር ትቕድም። ናይ ህላወ ሕቶ እቲ ቅድም ቀዳድም ክመጽእ ዘለዎ። ሃገር ምስ ትህሉ ኢኻ ሃገረይ ኣላትኒ ኢልካ እውን ኣብ ትሕቲኣ ትማሙቕን ኣብ ትሕቲኣ ትካታዕን። ቅድም ቀዳድም ግን ናይ ህላወ ሃገር ክንሰርሕ እዩ ዘለና፣ ስለ ህላወ ሃገር ዝብል ረዚን መልእኽቲ እያ ኣመሓላሊፋትልና። ኩሉ ግዜ እውን ከም ዝጥቀስ፣ እቲ ኣብ ህዝቢ ኤርትራ ኩሉ ግዜ ብሓድነታዊ ጽምዶ ዝምራሕ ህዝቢ እዩ፣ ኣብ ውሽጢ ሃገር ይኹን ኣብ ደገ። እቶም ሓደ ሓደ ንከምዚ ናይ ምፍልላይት መንፈስ ዘምጽኡ፣ እቶም ናይ ኤርትራ ካባ ተኸዲኖም ግን ከኣ ንኤርትራ ዘይውክልዋ፣ ተምሳሌት ናይ ኤርትራ ወሲዶም ግን ከኣ ዘይኤርትራውያን ከለዉ ነቲ ኤርትራዊ ከደናግሩ ሒኽ ዝብሉ ዘለዉ እዚኣቶም እዮም። ህዝቢ ኤርትራ እውን ቀደም ነቒሕሎምን ሕጂ እውን ነቒሕሎም እዩ። እምበር ህዝቢ ኤርትራ ኣብ ትሕቲ ዝኾነ ይኹን ኩነት ዘይፈራኸሽ፣ ሓድነቱ ዋጋ ዕዳጋ ዘይኣቱ ነገር እዩ። ነቶም ካባ ኤርትራውነት ተኸዲኖም ንኤርትራዊ ከደናግሩ ሒኽ ዝብል ዘሎ ድማ ነቒሕሎም እዩ። እቲ ሓደ ሓደ ዘይነቕሐ እንተለዉ ድማ እቲ መልእኽቲ ሓሊፉ ኣሎ። ብዝኾነ ናባኺ ክምለስ ሕጂ እውን ብጸይቲ ምልእተ፣ ኩሉ ግዜ ናይ ቀደም ኣቦታትናስ እንታይ ይብሉ ነይሮም? ሃገር ኣምጺናያ ብብጻይ ብጻይካ፣ ግን ከኣ ንጠንቀቕ ሃገር ከይነጥፍኣ ብኣነ ዶ ንስኻ ዝብል እዩ። ኣብዚ ሕጂ እዋን እውን ነቲ ቀደም ትገብርዮ ዝነበርኪ ታሪኽ ካብ ዓዲ ጥልያን ጀሚርኪ ክሳብ ኖርወይ ሕጂ እውን ትቕጽልዮ ኣለኺ፣ ብደረጃ ሓላፍነት እውን ተመዚዝኪ ትሰርሒ ኣለኺ ኣብዚ እዋን እዚ። ከም ከመይ ኮይንኪ ክትሰርሒ ዘለኺ ሕጂ? ኣነ ሕጂ ኣብ ኩሉ ውዳቤታት ኣባል እንድየ፣ ግን ኣብቲ ናይ ደቂ ኣንስትዮ ናይ ኤውሮጳ ጸሓፊት እየ ማለት እዩ። ኣብ ዓደይ ከዓ ንብዙሕ ዓመታት ከም ኣደ ወንበር ኮይነ ሰሪሐ። ሕጂ ንመንእሰያት ከነወራርስ ስለ ዘለና ኢልና ከዓ ብፀይተይ ራህዋ ክዝክራ በዚ ኣጋጣሚ ደስ ይብለኒ። ናይ ቀደም ኣባል እያ፣ ገዲም እያ። ስለዚ ተረዳዲእና ንናእሽቱ ዋላ ማዕሪአን እኳ ነጥቢ ነምፅእ እምበር ንናእሽቱ ብፆትና ክንህበን፣ እሰን ከዓ ክመርሓና፣ ንሕና ከዓ ኣብ ጎነን ክንከውን ኢልና ካብ 2017 ምስአን እሳተን ክመርሓና ከም ሓለፍቲ ኮይነን ንሕና ከዓ ምሰን ኣለና። ሕጂ ኣብ ኖርወይ ናይ ልሊ ሓበሬታን ኣለኹ፣ ዝጎደለ ከዓ ኣቱ ማለት እዩ። ኣካል ናይቲ ምውርራስ እዩ እዚ። እወ። ሕጂ ኖርወይ ብሞዴል እያ ትዝከር ከማን። ምክንያቱ ንሕና ጥራሕ ኢና መንእሰያት ክኾና ኣለዋን ኢልና ሰለስቲአን መንእሰያት ኮይነን ኣብቲ ስራሕ ከዓ ሰርሓ ኣለዋ። ቀስ እንዳበልካ ከዓ ናይ ግድን እዩ ምውርራስ ክመፅእ ማለት እዩ። እቲ ወለዶታት ክቕፅል እዩ። እሰን ከዓ ፅንሕ ኢለን ከዓ ካብአን ዝንእሳ ከውርሰአን እየን። ከምኡ እንዳበልካ ከይዱ። ፅቡቕ ብፀይቲ ምልእተ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምልእተ ተወልደ ብርሃን ንኣስታት 3 ወርሒ ክኸውን ብዕረፍቲ ናብ ሃገራ ናብ ኤርትራ ምስ መፀት ካብ ደገ እያ። ነዚ ኣጋጣሚ ተራኺብና ብወዝቢ ማለት እዩ። ነዚ ዕላል እዚ እውን ክንገብረላ ኣገዲድና ኢና ክንብል ንኽእል። ንሕና እውን እቲ ታሪክ ናይ ጉዕዞ ደቂ ኣንስትዮ ኣብ ደገ ዝሰርሕኦ፣ ኣብ ዓዲ ጥልያን እውን ዝሰርሕኦ ስለ ዝሃረፍናዮ፣ ክትገብሪ ኣለኪ። እዚ ታሪክ እዚ ንወለዶታት ክሓልፍ ኣለዎ። ዘይተንከፍናዮ ኩርናዕ እውን ስለ ዝኾነ እዛ ኢንተርቪው እዚኣ ክትገብሪ ኣለኪ ኢልና ኢና ኣብዚ ኣምፂእናያ ዘለና። ሕጂ እውን 3 ወርሒ ስለ ዘለዋ ታሪክ ናይ ኣዴታት ዓዲ ጥልያን ይኹኑ ብሓፈሻ ኣብ ደገ ዝነበራ ደቂ ኣንስትዮና ዝተፃወትኦ ተራ እውን ብቐሊሉ እዝን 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 ነይሩ ኢልካ ብሓደ ክፋል ስለ ዘይዛዘም ካልኣይ ክፋል ክንገብረሉ ኢና። ኣብ ኣጋ ምኻዳ ናብ ምምላሳ ናብ ደገ እታ ካልኣይቲ ክፋል ናባኻትኩም ከነብላ ኢና። ሕጂ ግን ናብ ኣጋ ምጥቕላል ኢና ክንከይድ ክቡራትና። ምልእተ ናባኺ ክምለስ። ገዛኹን ብኩሉ ኩርናዓት ክንሪኦ ከለና ገዛ ታሪክ እዩ። ዋላ እዚ ኣብ ኤርትራ ዘሎ፣ ኣብ ውሽጢ እቲ እውን ካልእ ናይ ታሪክ ነገራት ከተርእየና ፀኒሕኺ። ኩሉ እዚ ኣብ ከባቢና ዘለውን ካብቲ ርክያሞ ጀሚርካ፣ ካብቲ ዝተሰቕለ ስእልታት ጀሚርካ ኩሉ ናይ ታሪክ እዩ። ናብ ምጥቕላል ቅድሚ ምኻድና፣ እዚ ብከባቢና ዘሎ እዚ ናይ መበል 40 ዓመት ፅምብል ሃማደኤ ዝገልፅ እውን ንርኢ ኣለኹ እሞ፣ እስከ ብዛዕባ እዚ ገለ በለና። ፅምብል 40 ዓመት ማለት ካብ 1979 ስጋብ 2019 40 ዓመት ይገብር ኣሎ። ምናልባሽ ኣብ 50 ዓመት ክኸውን ደስ ዝብለካ እንድዩ፣ ግን እንታይ ኢልና፣ እወ ወርቃዊ ክኸውን። ሕጂ ምስተን ብፆተይ ግን እንታይ ኢልና፣ ገለ ገለ ብፆትና ክሓልፋ ስለ ዝኽእላ፣ እዚ 10 ዓመት ንኸስሮ ክህሉ ይኽእል እዩ እሞ፣ ኣብ 40 ዓመት እንተገበርና ይሓይሽ ኢልና ተመያይጥና፣ ኣብ 2017 ብዞባ ደረጃ ማለት እዩ፣ ኣደ ወንበርና ብፀይቲ ንግስቲ ፀጋይ እያ፣ ኣብ ኢጣልያ ትቕመጥ። ናይ ዞባ ኤውሮጳ ማለት ድያ? እወ፣ ናይ ዞባ ኤውሮጳ፣ ናይ ሮማ፣ ናይ ኢጣልያ እውን ኣደ ወንበር እያ። ሕጂ መኺርና ምስ ኩለን ኣባላት ቦርድ ማለት እዩ፣ ሃገራት፣ እተን ቦርድ ከዓ ሃገራት እየን፣ ትሽዓተ ሃገራት ማለት እዩ። ኣብኡ ተመያይጥና እምበኣር ንጥልያን ንሃበን። ጥልያን መሰረት ስለ ዝኾነ፣ ዝበዝሓ ከዓ ኣዴታት ኣብ ጥልያን ኣብኡ ስለ ዘለዋ፣ ንዐአን ከዓ ክቐርበለን ኢልና ኣብኡ ጌርናዮ ማለት እዩ። ስለዚ ብፀይቲ ከዓ ተሓቢራ፣ ኩሉ ተሓቢሩ፣ ብሓንሳብ ኮይንና ተረዳዲእና፣ ወሲንና፣ እንታይ ዝበሃል፣ ከልብን መዓልትን ከይፀዋዕካዮ መፅእ ዝበሃል ከዓ እታ መዓልቲ መፂኣ፣ ዕድል ጌርና ከዓ እዚ ኮሮና እንቋዕ ኣየርከበና። እቲ ዓቢ ዕድልና። ምክንያቱ ኮሮናስ ኣብ 2020 እዩ፣ 19 ዲሰምበር እዩ ከማን ጀሚሩ ብቻይና። ንሕና ግን ኣብ ሰፕተምበር ጌርናዮ፣ ካብ ዕለት 13 ስጋብ 15፣ ባህሊ ካብዚ ፀዊዕና፣ ካልኦት ባህሊ ሙዚቃ ካብ ጀርመን፣ ዝተፈላለዩ ብፀይትታ ከዓ ፕረሲደንት ሃማደኤ እውን መፂኣ፣ ካልኦት እውን ዝዓደምናዮም ነይሮም። ኩሎም ኤምባስታት ከዓ ስጋብ ብፃይ ሰሎሞን ካብ እስራኤል፣ ኣምባሳደር ናይ ራሻ ጴጥሮስ ፀጋይ፣ ካልኦት ኩሎም በዓል ዶክተር ፍስሃፅዮን፣ ኣምባሳደር ናይ ጥልያን፣ ናይ ዓዲ እንግሊዝ፣ ናይ ኩሎም ሃገራት፣ ካብ ኖርዌይ ናይ ቤት ፅሕፈት፣ ናይ ሽወደን፣ ብምሉኦም ኣማዕሪጎምና፣ ናይ ቤልጅየም፣ ናይ ሆላንድ፣ ብኩሉ ኤሮጳ ምሳና ቀንዮም ፅቡቕ ዝኾነ በዓል ጌርና ማለት እዩ። ካብ ኣሜሪካ ከዓ ፕሮፌሰር ግዴዎን ኣባይ ፀዊዕናዮ ማለት እዩ። ዶክተር ሕጂ 2019 ኣማረ ከዓ ብፃይ ኤልያስ ኣማረ ፀዊዕናዮ። ካልኦት እውን ክርስዕ ስለ ዝኽእል ብዙሓት ኢና ፀዊዕና ማለት እዩ። ናይ ስዊዘርላንድ እውን ኣለ ሓለፍቲ ኩሎም ኣብኡ ዘለዉ ኤምባሲታት ፀዊዕናዮም። ብኩሎም ኩሎም መፂኦም ምሳና ውዒሎም ማለት እዩ። ስለዚ ፅቡቅ ዝኾነ በዓል፣ ምዕሩግ ዝኾነ በዓል ኣሕሊፍና። ሕጂ ንስኺ ምልእተ ጸሓፊት ናይቲ ውዳበ ዞባ ኤውሮጳ ኢኺ ዘለኺ። ኣቐዲምኪ እንታይ ኢልኪ ነርኪ? እዚ ዞባ ኤውሮጳ ተባሂሉ ዝግለጽ ውዳቤ ንግስቲ ትመርሖ፣ ንስኺ እውን ጸሓፊቱ። ኣብቲ ናይ ትሽዓተ ሃገራት ቦርድ ዘለዎ ውዳቤ ኢልክና እሞ፣ እዘን ትሽዓተ ዝበልክየን ናይ ቦርድ ሃገራት ክትጠቕስየን ትኽእሊ ዶ? መጀመርያ ብጥልያን ክጅምር። ጥልያን እየን። ካልኣይ ስዊዘርላንድ ኣለዋ፣ ጀርመን ኣለዋ፣ ኖርወይ ኣላ፣ ሆላንድ ኣላ፣ ሽወደን ኣላ፣ እንደገና ከዓ ዓዲ እንግሊዝ ኣሎ ብዓብዩ። ዓባይ ሃገር እያ ለንደን፣ ዓዲ እንግሊዝ። ስለዚ ትሽዓተ ሃገራት እዚአን እየን ማለት እዩ። ፈረንሳ ከዓ። እወነ። ሕጂ ቤልጅም እውን ኣለዋ እንድየን ኣባላትና፣ ግን ገና ምናልባሽ ኣብዚ ሓፂር ግዜ 10 ክኾና ክእላ። እስራኤል እውን ተወዲበን ኣለዋ፣ ምሳና ክኣትዋ እየን። ምክንያቱ ናይ እስራኤል ምስ ኤውሮጳ እየን ዝኾና ማለት እዩ፣ በይነን ስለ ዝኾና። እንተዘይኮይኑ ማእከላይ ምብራቕ በይነን ዝኸኣላ እየን፣ ኣሜሪካ ነብሰን ዝኸኣላ እየን። ስለዚ ኣብኡ ኣብቲ ናይ 19 እውን ብፀይቲ ሓድነት ቀለታ ተዓዲማ መፂኣ ነይራ፣ ምሳና ውዒላ ማለት እዩ። ስለዚስ ትሽዓተ ሃገራት ኣለና። ካልእ ሃገር ተመፂኣ ከዓ ምናልባሽ በዓል ፊንላንድ፣ ደንማርክ እውን ኣላ። ስለዚ ትሽዓተ ሃገራት እየን። ፊንላንድ ግን ገና እያ ትዋና። ስለዚ ደንማርክ ኣላ፣ ስካንዲናቪያን ማለት እዩ። ኖርወይ፣ ሽወደን ሰለስተ እየን፣ ጀርመን ኣርባዕተ፣ ዓዲ እንግሊዝ ሓሙሽተ፣ ጥልያን ሽዱሽተ፣ ስዊዘርላንድ ሸውዓተ፣ ፈረንሳ ሸሞንተ፣ ሆላንድ ትሽዓተ። ስለዚ እዚአን ከዓ ኣብ ወርሒ ሓንሳብ ንራኸብ ማለት እዩ፣ እተን ሓለፍተን። እዚ ኮሮና ስለ ዝኾነ ኣብ ዓመት ከዓ ሓንሳብ ኣኼባ ንገብር፣ ኣብ ዝሓፀረ እውን ጉባኤ ክንገብር መደብ ኣሎ። መደብ ኣሎ። ኣዝዩ ጽቡቕ ነገር ኢኺ ተዕልልና ዘለኺ፣ ብጸይቲ ምልእተ ተወልደብርሃን ብርሃነ። ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ድማ ኣዚና ኢና ነመስግን። ዝኸበርኩምን ዝኸበርክንን ተኸታተልትና፣ ከምቲ ኩሉ ግዜ ዝፍለጥ፣ ታሪኽ ኣብ ደገ ዝነበራ መንእሰያት ናይ ሽዑ ደቂ ኣንስትዮ፣ ናይ ሕጂ ድማ ኣዴታት፣ ብፍላይ ድማ ናይ ዓዲ ጥልያን እናክዝከር፣ ነዚ ወለዶ እዚ ዓቢ ኣርእስቲ ዜና እዩ፣ ዓቢ ታሪኽ እዩ፣ ክዝከር ድማ ዝነብር እዩ። ብቐሊሉ ድማ እዝን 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 ነይሩ ኢልካ ብሓጺር ክትቆጽዮ እውን ሰኸኽ ዝብለካ ፍጻሜ ታሪኽ ናይ ሕሉፍና እዩ እሞ፣ ብዝኾነ ኣብ ዝመጽእ እውን ክንቅጽለሉ ስለ ዝኾንና፣ እዚ ጥራሕ ዘይኮነ፣ ብቀጻሊ ኣብ ደገ ዘለዋ ኤርትራውያን ሕጂ ኸ ዝገብርኦ ዘለዋ ውዳቤታት እንታይ ይመስል? ኣብ ውሽጢ ሃገር ዘለዋ ደቂ ኣንስትዮና ብሞያ ይኹን ብስልጠና ይኹን ብዝተፈላለየ ነብሰን ዘዕብያሉ ኩነታት ንምስጓም ዝገብርኦ ዘለዋ ተራ፣ ከይደቀሳ እናሓደራ ገንዘብ ንምእካብ እውን ዝገብርኦ ዘሎ ኣስተዋጽኦ ነዚ ሃገር እዚ ንዕቤት ደቂ ኣንስትዮ እንታይ ይመስል? እዝን ካልእን ዘጠቓለለ ኩሉ ንጥፈታት ኣብ ዝመጽእ ሒዝናልኩም ክንመጽእ ኢና፣ ምስ ብጸይቲ ምልእተ ተወልደብርሃን ማለት እዩ። ካልእ እውን ርዝነት ናይቲ ታሪኽ ዝኣቱ፣ እቲ ጉዕዞ ናይ ደቂ ኣንስትዮና ኣብ ደገ ብሓፈሻ ማለት እዩ፣ ብሰፊሕ ዝርግሐ ንዕኡ ኣብቲ ካልኣይ ክፋል ከነምጽኣልኩም ኢና። ሕጂ ግን ከም መጠቓለሊ ንምልእተ እንታይ ትብሊ ብምባል ኢና ክንዛዝማ። ብኣጋጣሚ ዝመጸና ዘሎ 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ምስኡ ተኣሳሲርኪ ኸ እንታይ ትብሊ? ምስዚ ኩሉ ከነዕልሎ ዝጸንሓ፣ ምስዚ ኩሉ ኣብ ገዛኺ ዘሎ ታሪኻዊ ነገራት እውን እንታይ ትብልና? ንመን ከተመስግኒ ትደሊ? ብምባል ኢና ክንሰናበት ንሎሚ። ምልእተ ናባኺ። ኣነ መጀመርያ ንዓኹም የቐንየለይ ይብለኩም። ሃንደበት መጺኹም፣ ንዓይ እውን ሃንደበት እዩ ነይሩ ከምዚ ዝጠቐስካዮ። ግን ደሓን በታ ንእሽተይ ዓቕመይ ዘይገልጽ ኢለ ኸኣ ፈቲነ ኣለኹ ማለት እዩ። ካልእ ንኹሉ ኤርትራዊ ክተት ኣብ መድረኻዊ ግድነት ዘሎ ዕዉት ንክኸውን ጀሚረዮ ዝመጻኹ ስራሕ እዩ ነይሩ። ሕጂ እውን ኣብዚ ቀረባ ተዓዊቱ ክኸውን ተስፋ እናገበርኩ፣ ንዖም እውን፣ ብምልኦም ህዝቢ ኤርትራ ማለት እዩ፣ ኣብ ደገ ዘለዉ፣ ኣብ ውሽጢ ከዓ ምክልኻል ሓይልታት፣ መራሕትናን። ካልኣይ፣ እዚ መትከላዊ እምነት ንመድረኻዊ ግድነት ኣብ ዝብል ቴማ ዝውዕል ዘሎ 8 መጋቢት 2022 እንተኾነ ብኣካል ምናልባሽ እቲ ኮሮና ክርሕቕ እንተዘይተኻእለ ከዓ ብማንዛ ንኽውዕል ብምሉእ ተስፋ ኣለኒ ማለት እዩ። ስለዚ ንኹለን ብጾተይ መሳርሕተይ ናይ ዞባን ንብጾተይ ናይ ቦርድን ሰናይ 8 መጋቢት ክገብረለን እናተመነኹ፣ ብጾተይ ናይ ኦስሎ ኸኣ ናይ ጀርመን፣ ሶሪ፣ ናይ ኖርወይ ዘለዋ ንዐን ከኣ ከምቲ ናይ ዓሚ ዝሓለፈ ጽቡቕ በዓል ከሕልፋ፣ ምውርራስ ዝብል ናይ ሓርበኛታትን ወለዶታት ኣብ ንኣሽቱ ንኽወራረስ ዘካየድናዮ ከምኡ ከካየደለን እናተመነኹ፣ ጽቡቕ 8 መጋቢት ከተሕልፋ። ኣነ እውን ብወገነይ ኩሉ ግዜ ኣስመራ ቀንየ 8 መጋቢት ኣብ ኖርወይ ዘሕልፎ ነይረ። ሕጂ ግን 8 መጋቢት ከሕልፍ ጽላለይ ሒዘ እየ መጽየ። እዚኣ ጽላል እዚኣ ን8 መጋቢት ኣብ ኤርትራ ንኸሕልፍ ኢለ ምሰን ከሕልፍ ምስ ዞባ ማእኸል ከኣ ትጽቢት ኣለኒ ማለት እዩ። ስለዚ ንኹሎም ንብጸይቲ ተኽኣ ተስፋሚካኤል፣ ፕረሲደንት ሃማደኤ ዮሃና ይብላ፣ ንኹሎም ሓለፍቲ ዞባታት፣ ንኹሎም ሓለፍቲ ናይ ኤምባሲታት ከኣ ንኹላህና ዝደጋገፉና፣ ኣጆኽን ዝብሉና፣ ኣብ ጎንና ዝኾኑ ብምልኦም ንኣባላት ህግደፍ እውን። ሕራይ እምበኣርከስ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ንሎሚ ኣብ ፍሉይ ኩርናዕ ተራ ደቂ ኣንስትዮ ኤርትራ ኣብ ደገ ብዝብል ዘልዓልናዮ ምስ ብጸይቲ ምልእተ ተወልደብርሃን ብርሃነ ክነካይዶ ዝጸናሕና ዕላል በዚ ዛዚምና ኣሎና። በዚ ኣጋጣሚ ድማ ንኹልኹም ኣብ ደገ ትነብሩ ኤርትራውያን፣ ትነብራ ኤርትራውያን፣ እቲ ናይ ትማል ታሪኽ ዝሰራሕኩሞ ቦትኡ ኮይኑ፣ ሎሚ እውን ትሰርሕዎ ዘለኹም ዘደንቕ ታሪኽ ነዛ ሃገር ነዚ ወለዶ እዝን ዘሐብን እዩ እሞ፣ በዚ ኣጋጣሚ እዚ እውን ንኹልኹም ከነመስግነኩም ንፈቱ ማለት እዩ። ታሪኽ ትማል እውን ትደግምዎ ስለ ዘለኹም። ብዝኾነ፣ ነዚ ክሳብ ሕጂ ምሳኻትኩም ዝጸናሕና ዕላልና በዚ ንዛዝም ኣለና። ኣብ ቀጻሊ ብኻልኣይ ክፋል ትሕዝቶ ምስ ብጸይቲ ምልእተ ተወልደብርሃን ብርሃነ ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ዝሰፈኖ ቅነ ብምምናይ ዝሰናበተኩም ብምቕራብን ብምድላውን እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልተይ ብጸጋማይ ወገን ዘሎ ሚኪኤል ህዝቅያስ፣ ፊት ንፊተይ ዘሎ ካልኣይ ሰኣላይና ድማ ሰሎሙን ደበሳይ ኢና። ክሳብ ከምሎም ኣብ ዘዘለናዮ ሰላም ዝሰፈኖ ቅነ ንኹልና ተኸታተልትና፣ ከምኡ ድማ መወዳእታ ደጊመ ንብጸይቲ ምልእተ ተወልደብርሃን ብርሃነ ነመስግን። ብሩኽ ቅነ ተኸታተልቲ ኤርትርያን ሜድያ ኔትወርክ፣ ኣዚና ኢና ነፍቅረኩም።